ዝግድር ኣይበል ህዝበይ ንምሸቱ፣ ዝግድር ኣይበል ህዝበይ ንምሸቱ፣ ዓማፂ ክወፅእ እዩ ፍትሓዊ ክኣቱ፣ ትባዕ ክወፅእ እዩ ወደባት ክኣቱ፣ ዝግድር ኣይበል ህዝበይ ንምሸቱ። ክብረት የቐንየልና። ከበሳ ምሕረት እበሃል፣ ደጋፊ መንግስቲ ናይ ኤርትራ እየ። ኣነ ክሓታ ደልየ ዘለኹ፣ ብምሉእ ተባሂሉ እንድዩ፣ ቀዳምነት ተረሲዑ ዘሎ ግን፣ ብዛዕባ ብብሄራት ኩናማ ናቱ ውድብ ኣለዎ፣ ዓፋር ናቱ ውድብ ኣለዎ። ሕጂ ኣነ ብነብሰይ እዚ፣ መንግስቲ እንድሕር ተቐይሩ ትርጉም የብሉን ንዓይ። ቀዳምነት እቲ ናይ ኩናማን ናይ ዓፋርን ወይ ከዓ ናይ ካልእ ብሄራት ዘሎ ሲ ከመይ ኢልካ ቀዲሙ ክመጽእ ይኽእል? እዚ ስምረት ዝበሃል ከ ንዕኡ ከምጽኦ መደባት ኣለዎ ድዩ ዋላ የብሉን? ኣጣቕዕሉ። ኣጣቕዕሉ። ጋን ሶሪ። ናይ ብሓቂ ምሕረተኣብ ኣዝየ ዘመስግነካ፣ ምኽንያቱ ስርዓት ህግደፍ ክሳብ ሕጂ ደጋፊ ዝበሃል ከም ዘይብሉ እየ ዝፈልጥ። ደጋፊ ኣለኹ፣ ልብኻ ነፊሕኻ፣ ኣብ ልብኻ ነፊሕኻ ደጋፊ እየ፣ ስለዚ እዚ መንግስቲ ክህሉ ኣለዎ ምባልካ ፋንታስቲክ፣ ብጣዕሚ የሐጉስ። ከምዚ ዓይነት ሰብ እየ ኸኣ ዘድልየና። ምናልባት ንሕና ከም ስምረት ናይ ኩለን ሕብረ ብሄራዊ ቃልሲ ዝወነነ ባይታ ስምረት ምዃኑ ኣብዚ መጀመርያ ክትርድኣልና ይደሊ። ክትርዳእ ጥራሕ ዘይኮነ ኸኣ ክትፈልጥ። ንኹለን ብሄራት ካብን ናብን ዓለም ዘሎ መንእሰይ ኤርትራ ብዘይኣፈላላይ ኣስላማይን ክስታናይን ኣብ ሓደ መትረብ መቃለሲት ኣንጺፉ ንኹሉ መንእሰይ ኤርትራ ኣብ ሓደ ኣምጺኡ ዝቃለስ ወይ ዝግስግስ ዘሎ ሓይሊ እዩ። እተን ክትብለን ዝጸናሕካ ኩለን ብሄረ ኩናማ ይኹና ብሄረ ዓፋር ይኹን ኣብ ባይታ ኣለዋ። ምስዚአን እውን ኣብ ሓደ ስምምዕ መጺኡ ብዛዕባ ምድሓን ህዝብን ሃገርን ብሓደ ቅልጽም ንኽወፍር ካብቲ ዝተመስረተሉ ኣትሒዙ ክሳብ እዚ ሕጂ በጺሕዎ ዘሎ ወፍሩ ይግስግስ ኣሎ። ስለዚ ስምረት መንእሰያት ኤርትራ ንድሕነት ሃገር ሕብረ ብሄራዊ ኣወዳድባ ዘለዎ ንኹሉ መንእሰይ ኤርትራ ኣብ ሓደ ኣዕኺኹ ዝኸይድ ዘሎ ትካል እዩ። ካልእ ተወሳኺ ስነ ሓሳብ ዘለዎ ንሓውና ምሕረተኣብ ድርዕኽዎ ዝኽእል ኣራይ ሰዓረ። መጀመርታ፣ ሓውና ከበሳ ናይ ብሓቂ ከመስግነካ ይደሊ። ቃልስና፣ መጀመርታ፣ ጸረ ኩሉ ስነ ሓሳባት እዩ። ስነ ሓሳብ ብስነ ሓሳብ ይሰዓር ኢልና ንኣምን ከም ስምረት ማለት እዩ። እዚ ኣዳራሽ እዚ ኸኣ፣ ከም ናይ መዛተይ ኣዳራሽ፣ ክንጥቀመሉ ከለና፣ ዋላ ተስፋ ማርያም፣ ብኣካል መጺኡ እንተ ደኣ ቻለንጅ ክገብረና ዝኽእል ኮይኑ፣ ምስኡ ቻለንጅ ከም ንገብር ብስነ ሓሳብ ኢና ንኣምን ከም ስምረት ማለት እዩ። ምናልባት፣ ኣብዚ ዘለና ኣባላት ስምረት፣ ሓደ ኣባል ናይ ህግደፍ እንተ ደኣ ኣብዚ መጺኡ ከምዚ ዓይነት ሕቶታት ክበና ክኢሉ፣ ንሕና ብስነ ሓሳብ ክንስዕሮ ክንፍትን ክንክእል ኣለና። ምኽንያቱ ኣቀላልሳ ሜላና መጀመርታ ስነ ሓሳብ ብስነ ሓሳብ ይሰዓር ኢልና ኢና ንኣምን። ኣብ መወዳእታ ኢና ናብቲ ጎነጻዊ ዝኾነ እንታይ ሽሙ ንምምልስ ማለት እዩ። ካልኣይ፣ እዘን ዝበልካየን ስምረት ከም ስምረት ንኹሉ ሕብረ ብሄራት ኤርትራ ይሓቁፍ ኢልና ንኣምን ኣለና። እዘን ዝበልካየን ኩናማ ይኹና ዓፋር ዋላ ካልኦት ውድባት፣ ብብሄር ዝቃለሳ ይኹና ብሃይማኖት ከም ስምረት ኣብ ሓደ መኣዲ፣ ጠርኒፉ ናብቲ ናይ መንጠር ባይታ ንኸምፀአን ብስነ ሓሳብ ኣብ ዝተረዳድእሉ እዋን ከዓ እቲ ብረታዊ ቃልሲ ንኽጅምሩ ዝብል ርድኢት እዩ ዘለና። ስለዚ ከማኻ ዝኣመሰሉ ወይ ከም ዝኣመሰለ ዓይነት ኣተሓሳስባታት ዝያዳ ምስ ዝመፅእ ዝያዳ ከዓኒ እናተሰሓሓብናን እናበላሕናን ክንከይድ ንኽእል ኢና። ብልቢ እየ ዘመስግነካ። ቴንክ ዩ። እታ ሓሳብ ረዲእታ መስለኒ። ካብኡ ንላዕሊ መግለፂ እውን እቲ ግዜ ስለ ዘይኣኽለና፣ ዝኾነ ይኹን ኣብ ውሽጢ ዘሎ ወላ ኣብ ደገ ዘሎ መንእሰይ ዓርቢ ዓርቢ መፂኡ ዘይተዋሕጠሉ ክሓቶ ዝደሊ ብዛዕባ ኩሉ ዝወፍር ዘሎ ቃልሲ ኣብዚ ኣዳራሽ እዚ ክፉት እዩ። ከምዚ ኣቐዲሙ ክብሎ ዝጸንሐ ሰዓረ፣ ክለብ ስምረት ደኣ እምበር፣ እዚ ገዛ ናይ ኩሉ መንእሰይ ኤርትራ እዩ። ኣብዚ ዝወርድ ስነ ሓሳብ ከኣ ኩላህና ዓጊብናሉን ኩላህና ደረጃ ንቕሓትና ክብ ነብለሉን ስለ ዝኾነ ክንመሃሃር ብጣዕሚ ጽቡቕ እዩ። እታ ዝበልካያ ሓውና ከበሳ ብጣዕሚ ጽብቕቲ ሕቶ እያ። ስምረት ከም ስምረት እዚ ክግለጽ ዝጸንሐ ስነ ሓሳብ ሰኒቑ ነቲ ስርዓት ብመጽሓፍ ዝኸይድ ስርዓት እውን የብልናን። ከም ስምረት ፖለቲካዊ ንቕሓትና ክብ ኣቢልና ኩሉ መዋዳዲ ናይ ቃልስና ኣዋዲድና ፊት ንፊት ክንገጥሞ ነቲ ስርዓት ኣብ ናይ መጨረሻ ምዕራፍ ንርከብ። ንኹሉ ሕብረ ብሄራዊ ጥርናፈ ዝጠርነፈ ምዃኑ ደጊመ ክገልጸልካ ይደሊ። እታ ስነ ሓሳብ በዚኣ ብርህቲ ኮይናልካ ክትከውን ተስፋ እገብር። ተወሳኺ ስነ ሓሳብ ተልዩካ እውን ክሰምዓካ፣ መግለጺታት ግን ካብኡ ንላዕሊ ክግለጽ ዝኽእል ዘሎ ኣይመስለንን። ተተገልጸ ከኣ ሲሚላሪቲ ስለ ዘሎ እየ ዝኽልክለኩም ዘለኹ፣ ግዜ እውን ስለ ዘይብልና። በሪሃትልካ ክትከውን ግን ተስፋ እገብር። ኣነ እንታይ ማለት እዩ? ሚኒስትር ዑመር ሳልሕ ኣብ መግለጺኡ እንታይ ኢሉ? ኣብ ኣሜሪካ ኣኼባ ዝገበረሉ። እዚኣ ልክዕ ደጋፊ ክሳብ ዝኾንኩ ናይ መንግስቲ ክሰምዕ እኽእል እየ፣ ካልእ ማዕከናት ክሰምዕ እኽእል እየ። ዶክተር በረኸት ንቃልሲ ምንቅስቃስ ኩናማን ንቃልሲ ናይ ዓፋርን ካብቶም ቀዳሞት ዝፈረሙሉ እዩ ዶክተር በረኸት፣ እዚ ቅዋም ናይ መንግስቲ ዝሓንጸጸ። እዚኣ ኣለና? ዑስማን ሳልሕ ንህዝቢ ኣብ ጅግባብ ኣሜሪካ እዚ ዘረባ እዚ ተዛሪብዎ። እዞም ተቃወምቲ ኣካላት ዘለዉ ወይ ከዓ እቶም ንሕና ምሁራት ኢና ዝብሉ ተቃወምቲ ንህዝቢ ኤርትራ፣ ንመጻኢ ኤርትራ ፋሕፋሕ ከብልዋ ዝኽእሉ ሰባት እዮም። እቲ ህዝቢ እንታይ እዩ ዝብል ዘሎ ሕጂ? ኣነ ልክዕ ሻምብቆ እየ ዓብየ። ኣብ ሻምብቆ ኣነ ዓብየ፣ ኣብ ክልተ ሰሙን ሓደ ሰብ ይመውት እዩ ብፈንጂ። ህዝቢ ኩናማ መጺኡ፣ ኣዕሩኽተይ እዮም ኩናማ፣ ጸገም የብሉን። ግን እቶም ተቃወምቲ ኣካላት ዝበሃሉ መጺኦም ኩናማ ንህዝቢ እዮም ዝቐትሉ ዘለዉ። እቲ ህዝቢ እንታይ እዩ ክብል? ነዛ ናይ ዑስማን ሳልሕ ዘረባ ተሰኪሙ እንታይ እዩ ክብል? ኣነ ልክዕ ደጋፊ ስለ ዝኾንኩ ንዑስማን ሳልሕ ኣቕራቢ። ንምንታይ? እቲ ህዝቢ ኩናማ ይርኢ ኣለኹ። ንመን እቐትል ኣለኹ? ነቦታተይ፣ ንኻልኦት ንኻልኦት እቐትል ኣለኹ። ሓደ ተቃዋሚ ኣካል እኳ እንታይ ክገብር ክኽእል ኣለዎ? ንመን እዩ ከንቅሕ ዘለዎ? ንኻልእ ካልእ ከንቅሕ? እቲ መንግስቲ፣ ንኣብነት መንግስቲ ኤርትራ ብግዴታ ንዓና እንድሕር ኣብ ሰራዊት ይዕስክረና ኣሎ። ተቃወምቲ ኣካላት ከምኡ ትብሉ ኣለኹም። ከምኡ እንድሕር ትብሉ ኣለኹም፣ ተቃዋሚ ኣካል ከ እንታይ ክገብር ንህዝቢ ይቐትል ኣሎ? ከመይ ኢና ንኽረዳዳእ? ንሕና ክንረዳዳእ እንድሕር ኮይና እኳ ዘረዳድእ መገዲ ክንገብር ክንክእል ኣለና። እቲ ኩናማ ዝበሃል ዘሎ፣ እቲኣ ስምረት ትበሃል ኣካል ጨንፈር ሰራዊት ሕድሪ፣ እቲ ካልእ ካልእ ውድባት ዘሎ፣ ዓበይቲ ተቃወምቲ ኣካላት ኣለና ይበሃል ኣሎ። እዚ ተቃዋሚ ኣካል ግን ሽው ኢልካ ነጢርካ፣ ኣነ ንኢሳያስ ብጎረርኡ ሒዘ ከውርዶ እየ። እሱ እኮ ዘሎ እቲ ናይ ገለገለ ርእሲ። ንሱ ግን ኣይኮነን። ኣነ ልክዕ ካብ ምስ ሕማቕ ውድብ ኣነ ዝጽንበር፣ ምስ ሕማቕ መንግስቲ የዋጽኣኒ። ንምንታይ? ሓደ ብሃይማኖት ወይ ብካልእ ማለት ጀበርቲ በዚ ኣሎ፣ ካልእ ካልእ በዚ ኣሎ፣ ካልእ ኣሎ፣ ወይ ናይ ሓደ ትሰምዕ፣ ጀበርቲ መሰል ኣለዎም፣ ከምዚ ክወሃቡ ኣለዎም፣ ከምዚ ክወሃቡ ኣለዎም፣ ብሄር ክኾኑ ኣለዎም ይብል። መን እዮም እቶም ላዕለዎት ኣካላት ዝበሃሉ? እቲ ሓደ። ሕጂ እንታይ ኢና ክንገብር ንኽእል ንሕና? ኣነ ንስምረት ዝኣምና እንድሕር ኮይነሲ፣ ስምረት እንታይ ክትገብር ክትኽእል ኣለዋ? ኣብዚ ንዓይ ክትእምኑኒ ኣለኩም። ጨንፈር ሰራዊት ሕድሪ፣ ኣብዚኦም ሕድሪ ከይደ እንታይ ክኣምን ክኽእል ኣለኒ? ኣነ ናብ ወዲ ባሻይ ከይደ፣ ወዲ ባሻይ ከበሳ፣ እዝን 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 ንስኻ ግበር፣ ኣብ ደስ ዝበለካ ኣብ ሃገር ክትቕመጥ ኢኻ። ኣፍ ልበይ ገቲረ ይቕመጥ። ድሕር ኣነ ከምቲ ተበላጺ ኮይነ ድየ ወይ ካልእ ካልእ ኮይነ ገንዘብ እንዳበልኩ ድየ ዝነብር ኮይነ፣ ኣነ እንታይ እየ ክገብር ዘለኒ? መንግስቲ ሱዳን እኳ ካብ ምስ ሕማቕ መንግስቲ፣ ምስ ሕማቕ መንግስቲ ምርድዳእ ይሕሸኒ ኢሉ እኳ እዩ ምስ ኢሳያስ ተጓራቢቱ ዝኸይድ ዘሎ። ነቶም ተሓኤ ድዮም ወይ ናይ ጀብሃ ኢና ዝብሉ ሰጒግዎም ኣብ ምንታይ ይነብሩ ኣለዉ? ጽቡቕ። ሕጂ እቶም ስምረት ዝበሃሉ ንዓይ ኣነ ክርእየኩም እየ፣ ኣብ መንግስተይ ክኸይድ እየ፣ ኣብቶም ይበጽሕ እየ፣ ሰሙን ሰሙን ኣብ ዝኾነ ይኸይድ። እታ ናትኩም ግን ኩናማን ዓፋርን። ዓፋርን ዝበሃል ጠፊኡ፣ እቲ ውድብ ዝበሃል ሓደ ኮይኑ ኣነ ክርኢ ይደሊ። ኩኑ ድማ ወይ ካልእ ኮይንና ኣለና ኢልኩም ክትምልሱለይ ይጽበ ኣለኹ። ሓንሳብ ንምሕጻር ግዜ፣ እቲ ስነ ሓሳብ ብጣዕሚ ጽቡቕ፣ ናይ ብሓቂ ደጊመ ዘመስግነካ ከበሳ። ሓደ መጀመርያ ዑስማን ሳልሕ እቲ ንሱ ክነብረሉን ንሱ ኮፍ ክብለላን ዝኽእል ጣውላ ወይ ናይቲ ስርዓት ዘገልግሎ ተኣትሎ ኣይዲዮሎጂ እዩ ዘካይድ ዘሎ። ዑስማን ዘዝተዛረቦ ሓቂ ምዃኑ ኢኻ ትነግረና ዘለኻ ሕጂ። ምናልባት ሓደ ንጹር ክኾነልካ፣ ንሕና ከም ስምረት ምድሓን ህዝብን ሃገርን ቀዳማይ ስትራተጂ ናይ ስምረት ምዃኑ ክትኣምን ኣለካ። ምድሓን ህዝብን ሃገርን ካብ ኮነ፣ ዝኾነ ይኹን ተቓውሞ ኣካል ብረቱ ናብ ሓፋሽ ህዝቢ ዘቕንዕ የለን። እንተደልዩ ኸዓ ከም ስምረት ብትሪ ንኹንኖ። ስምረት ህዝብን ሃገርን ካብ ብርሰትን ካብ ጽንተትን ከድሕን ዝቃለስ ዘሎ ምሉእ መንእሰይ ኤርትራ ኣብ ሓደ መሶብ ኣዕኺኹ ዴሞክራሲያዊ መንግስቲ ኣብ ኤርትራ ንክተክል ዝቃለስ ዘሎ ሓይሊ እዩ። ንኹለን ብሄራትን ንኹለን ሃይማኖታትን ብማዕረ ዘመቓርሕ ትካል እዩ። ኩናማ፣ ዓፋር፣ ሳሆ፣ ኩለን ብሄራት ሕብረ ብሄራዊ ኣወዳድባን ኣቃውማን ዘለዎ ትካል እዩ። ብዛዕባ ስምረት እየ ዝዛረበካ ዘለኹ። ምናልባት ብሃይማኖት ዝተስኣ ክህልዋ ክእላ እየን፣ ሕቶ ናይ ብሄራት ዘለዓላ ክህልዋ ክእላ እየን። እዚ ግን ከም ስምረት ብሳይንሳዊ ስነ ሓሳብ ተበጊሱ ኣብ ሓደ ንኹሉ መንእሰይ ኤርትራ ኣምጺኡ ክውንቲ ወይ ስጥምቲ ሃገር ከም ህዝብን ከም ሃገርን ካብዚ ብርሰት፣ ካብዚ ጽንተት ኣቲናያ ዘለና ካብ ስርዓት ንኸድሕኖ ዝቃለስ ዘሎ ኣካል እዩ። ምናልባት እቶም ትገልጾም ዘለኻ ሰባት ዲቴይል ኣትየ ኣነ ዶክተር በረኸት ቅዋም ዝነደፋ ትብለን ጸኒሕካ፣ ብዛዕባ ናይ ኩናማ ከተዛሪቡ፣ ናይ ዓፋር ከም ተዛሪቡ፣ ዑስማን ከኣ፣ ዑስማን ዝዛረቦ ኣዕናዊ ስለ ዝኾነ ኢና ንሕና ንቃለስ ዘለና። ዑስማን ዝዛረቦ ናይ ብሓቂ ህዝብን ሃገርን ከውሕስ፣ ከድሕን፣ ወለዶታት ኤርትራ ከቐጽል ዝኽእል እንተዝኸውን ነይሩ፣ ኣነ ንስኻን ኣብዚ ኣይምሃለና። ስሚንቶ እንዳሞትካ ክትፍሕፍሕ፣ ስድራ ቤትካ ክትጥንጥን፣ ኣብ ብርኮም ዘስተንፍሱ መንእሰያት ኣብ ሲና ረጊጽካዮም ኢኻ መጺኻ። ከምዚ ዓይነት ህዝብን ሃገርን ከም ድልድል ወለዶታት ክቕጽል ዝኽእል መንእሰይ ዝነድቕ ስነ ሓሳብ ተዝህልዎ ዑስማን ይኹን ኢሳያስ ከበሳ ሓወይ ኣነ ንስኻን ኣብዚኣ ኣይምሃለና። ቀጻልነት ናተይን ናትካን ክውን ንምግባር ናይ ኩሎም ብሄራትን ናይ ኩሎም ሃይማኖታትን ብማዕረ ዘመቓርሕ ፖለቲካዊ ቻርተር ሃኒጹ ዝቃለስ ዘሎ ስምረት እዚ ዘለኻሉ ቤት እዩ። ስለዚ ካብዛ ሰዓት እዚኣ ጀሚርካ ስምረት መን እዩ? እንታይ ዕላምኡ? እንታይ ተልእኾኡ? እንታይ ራእዩ? እንታይ እዩ ሒዝዎ ዘሎ ፖለቲካዊ መስመሩ? ፍለጦ። ምስ ፈለጥካ ኸኣ ዝያዳ ቀላስን ሃንዳስን ናይ ስምረት ከም ትኸውን ጥርጥር የብለይን። እዚኣ ወደሓንካ። ንሕና ከም ስምረት ግን ዝኾነ ትኹን ፖለቲካዊ ምንቅስቓስ ኣብ ልዕሊ ሓፋሽ እትወስዶ ስጉምቲ ብትሪ ኢና ንኹንን። ነቲ ስርዓት ካብ ገጽ መሬት ኤርትራ ንሱን ኣተሓሳስብኡን ንኽጥፍእ ዝቃለስ ኣካል ከኣ ንሓቕፎን ንሕብሕቦን ኣካል ናይቲ ቃልሲ ክኸውን ከኣ ብዘለና ዓቕሚ ንድግፎን ንሕግዞን። እቲ ዘቕረብካዮ ስነ ሓሳብ ግን የቐንየለይ። ናብ ዝቕጽል መደባት ስለ ዘይብልና ናይ መጨረሻ፣ ኦኬ፣ ዑቕባይ ተወሳኺ ብዚኣ እንተሊኣካ። ሕራይ። ግዜ ግን የብልናን፣ ግዜ ስለ ዘበለና እዩ ሓስረኩም ዘለኹ። ሕራይ። ሕራይ፣ ሓውና ስነ ጥበባዊ ከበሳ ምሕረተኣብ፣ ብመጀመርያ ኣዝየ ከየመስገንኩኻ ክሓልፍ ኣይደልን እየ። ከምዚ ኢልካ ተቢዕካ፣ እቲ ኣብ ውሽጥኻ ዘሎ ወይ እቲ ኣብ ውሽጥኻ ዝስምዓካ ስነ ሓሳብ ናብ ምፍሳስካ ከየድነቕኩኻ ክሓልፍ ኣይደልን እየ። ቀጺለ ኣብቲ ዝነበረ ወይ ኣብቲ ኣልዒልካዮ ዝጸናሕካ ስነ ሓሳብ ወይ ኣብቲ ዶክተር በረኸት ዝህቦ ዝነበረ ቃለ ምልልስ ክነግረካ እየ ወይ ከረድኣካ እየ ማለት እዩ። ዶክተር በረኸት ዝመለሶ መልሲ እንድሕር ደኣ ሰሚዕካ፣ ኣብ ኤርትራ ብሄራዊ ወጽዓ ከም ዘሎ እምበር፣ ብሄራት ኣብ ልዕሊ ህዝቢ ኤርትራ ዝወስድኦ ስጉምቲ ቅኑዕ እዩ ኣይበለካን። ካልኣይ ተወሳኺ፣ ከም ተወሳኺ፣ ዑስማን ሳልሕ እቲ ዝፍንዎ ነበረ ፈነወ ወይ እቲ ዝፍንዎ ነበረ ስነ ሓሳብ፣ እሞ እዘን ተቃወምቲ ወገናት ኣብ ህዝቢ ስጉምቲ ስለ ዝወስዳስ፣ ኣብ ኤርትራ ናጽነትን ሓርነትን ንኸይህሉ ተኾኒኑ ማለት እዩ። ከምኡ እዩ ዘስምዕ እቲ ስነ ሓሳብ ናይቲ ዕሱብ ዑስማን ሳልሕ ዝፍንዎ ነበረ ፈነወ። ካልኣይ፣ ቃልሲ ወጽዓ እንተዘይህሉ ቃልሲ ኣይምተፈጥረን ነይሩ። ሓፈሻዊ ወጽዓ ናይ ህዝቢ ኤርትራ ኣለና። ካብቲ ሓፈሻዊ ወጽዓ እውን ብሄራዊ ወጽዓ ኣለወን ብሄራት። ኣብ ኩሉ መዳያት ሓርነተን ክጓናጸፋኦ ዝግበአን ነጥብታት ስለ ዘይተጓናጸፋ፣ ዝያዳ ናይቲ ህዝቢ እተን ብሄራት እውን እቲ ዝሓትኦ ሕቶ ቅቡል ሕቶ እዩ። ኣብ ህዝቢ ዝወስዶ ስጉምቲ ግን ቅቡልነት የብሉን። ዋላ ንሕና ከም ንሕና ኣይንሰማምዐሉን፣ ከም ዘይንሰማምዐሉ ኸኣ ሃብቶም ክገልጸልካ ጸኒሑ። ካልኣይ፣ ስምረት ከም ስምረት ነዘን ብሄራውያን ምንቅስቓሳት ነቲ መልሰን፣ I mean፣ ነቲ ሕቶአን፣ ነቲ ውልቃዊ ሕቶአን የስ ኢሉ እዩ መሊስዎ ዘሎ። የስ ኢሉ ስለ ዝመለሶ ኸኣ መሓዙትን መዋድቕቲ ስምረትን ክኾና ምዃነን ከኣ ቃል ይኣትዋ ኣለዋ ኣብዚ ሕጂ እዋን። ነቲ ንሰን ዝገብርኦ፣ ነቲ ንሰን ዝኸድኦ ጌጋታት እንተለዉ ስምረት ከም ስም ብፋይናንሳዊ፣ ብጎነጻዊ፣ ብኹሉ ኢና ንገጥሞ። እቲ ንህግደፍ ዝመስል ኣካይዳ ዘለዎ ኸኣ ዋላ ተቃውሞ እንተኾይኑ ኣይንሰማምዖን ኢና። ስለዚ ሕጂ ዘይበርሀልካ እንድሕር ደኣ ኣሎ፣ መጀመርያ ብሄር ብብሄሩ ክውደብ መሰል ኣለዎ። መልሲ እወ፣ ሓቅኻ ኢኻ፣ ወጽዓ ኣለካ እንተልካዮ ግን ክመጸካን ኣብ ጎድንኻ ክዓስልን ሽግር ዝበሃል የብሉን። ብውልቂ ዘይተረድኣካ እንድሕር ኮይኑ ክነረድኣካ ብዙሓት ሰባት ኣለዉ ኣብዚ ገዛ። ተወከስ፣ እቲ መልሲ ኸኣ ክትረኽቦ ኢኻ። የቐንየልና። ብጣዕሚ እየ ግን ዘመስግነካ፣ ደፊርካ ናብዚ ምምጻእካ። እታ ርእሲ ናይ ብሓቂ ተሓማቲላ እያ። ግን ዝዓበየ ዲስካሽን ኣብኡ ክነሕልፎ ስለ ዘለና እምበር ብብዙሕ ክትግለጽ ኣላ። ስለዚ፣ እታ ግዜ እውን ትኸደና ስለ ዘላ በዚኣ ክንዛዝማ ኢና ማለት እዩ ስነ ሓሳብ። ሰላም፣ ከመይ ኣምሲኹም? ኣነ እንታይ ክብል ደልየ መሲልኩም? ብርእሰ ተኣማንነት ብትብዓት ንከበሳ ምሕረተኣብ ክቃወም ኣለዎ። ኣይድግፎን። ስነ ጥበባዊ ስለ ዝበለኒ ይቃወሞ እየ ብትብዓት፣ ብርእሰ ተኣማንነት፣ ስነ ጥበብ ትርጉሙ ስለ ዝፈልጥ። ብትብዓት ብርእሰ ተኣማንነት ብስነ ፍልጠታዊ ስነ ሓሳብ ክገጥመኒ ዝኽእል እንተኾይኑ ኣብዚኣ ይምጻእ። ብስነ ፍልጠታዊ ስነ ሓሳብ ካብ ፖለቲካ ወጻኢ ስነ ጥበብ ትርጉሙ ስለ ዝፈልጥ ኣነ ባዕለይ። ከበሳ ኣለኻ እንተኾንካ ስነ ጥበባዊ ስለ ዝበልካ ኣነ ይቃወመካ እየ፣ ንዓኻ ብናትካ እቲ ዝሃብካዮ ርእይቶ ኣነ ይቃወሞ እየ። ኣነ ተቃዋሚ ናይ ስርዓት ህግደፍ እየ። ውልቃዊ ጽልኢ የብለይ። ብፖለቲካ ስነ ሓሳብ ግን ክእምነካ ደልየ ኣለኹ። ወይ ስዕረኒ ወይ ስዕረኒ። ብትብዓት ርእሰ ተኣማንነት ብስነ ፍልጠታዊ ስነ ሓሳብ። ኣብዚኣ ኣምፅኣ፣ ኣብዚኣ ኣምፅኣ። ማለት ስለ ስለ መንግስቲ ስለ ዝደገፍኩ ከንፈርኩም ኣይትረምጥጡ። ኣነ ንመንግስቲ ስለ ዝደገፍኩ ዋላ ስእሊ ፕረዚደንት ኢሳያስ ኣነ ኣብዚ ሒዘ ይስዓሞ መሰለይ። ኣነ ሕጂ እንታይ ዝብለካ ዘለኹ መስለካ? ፖለቲካ፣ ብዛዕባ ፖለቲካ ተዛሪብካ ንስኻ። ግን ንስኻ ንነብስኻ ስነ ጥበባዊ ኢልካያ ኣለካ ኣለኻ። ስነ ጥበብ ከዓ መን ምዃኑ ኣነ ይፈልጦ እየ ኣለካ ኣለኹ። ኦኬ? ሕጂ ስነ ጥበብ መን እዩ ንገረና። ኣብዚኣ እሞ ኣነ ስነ ጥበባዊ ከበሳ ምሕረተኣብ ይበሃል ኣይበልኩን። ኢልካና፣ ኣበይ ኣብዚኣ ኣለኹ። ኣብዚኣ ኣነ ከበሳ ምሕረተኣብ ይበሃል ሕቶ ኣላትኒ ኢለኩም። እዚ ሓውና እንታይ ኢሉ? ስነ ጥበባዊ ከበሳ ኢሉ። ማዕረገ ኣይኮነን። ስነ ጥበባዊ ይኸውን ኣነ። ምናልባት ዓለም እኮ እዩ፣ ስነ ጥበብ ዓለም እዩ። ሓዘኒ፣ ሓዘኒ። ካብ ፖለቲካን ሃይማኖትን ናጻ ዝኾነት መኣዲ ስነ ጥበብ ተስፋ ኣላትኒ። ኣነ ጀማሪ ኣለኹ። ካብ ከምኡ ሕጂ ጎነጻዊ ሓይሊ ዝተሓወሰ ስነ ጥበባዊ ከበሳ ክትብል ትኽእል ኢኻ። ጎነጻዊ ሓይሊ ማለት ብስነ ፍልጠታዊ ስነ ሓሳብ እየ ዝመጽእ። ብስነ ፍልጠታዊ ስነ ሓሳብ ሲ ንስኻ ስነ ጥበበኛ ኣይኮንካን ንብለካ። ኣይኮንኩን። እየ እውን እኮ ኣይበልኩን። ንሶም እኮ እዮም ዝብሉኒ ዘለዉ። ኣነ ካብ ሃይማኖትን ፖለቲካን ናጻ ዝኾነት መኣዲ ስነ ጥበብ ተስፋ ኣላትኒ። ኣባል መኣዲ ስነ ጥበብ ተስፋ እየ። ደጋፊ መንግስቲ ኤርትራ ነው። ሓዘኒ። ፖለቲካ እኮ እዩ። ሓዘኒ። ንሕና ካብ ዝኾነ ይኹን ናጻ መኣዲ ኣላትና። ባዕልኻ ደጋፊ መንግስቲ ኤርትራ ኢልካ ብስነ ፍልጠታዊ ስነ ምጉትካ ጌጋ እዩ። ሓዘን፣ ሓዘን፣ ሓራይ። ስነ ጥበብ ኣነ ደጋፊ መንግስቲ ይኸውን። ድሌት ናይ ኣነ ኣብቲ ስነ ጥበብ ድሌት ወይ ከዓኒ ከምዚ ክዋሳእ ስለ ዝደሊ ነቶም ቁሩብ ኣንፈት ዘለዎም ከፍልጡንስ ይቐርቦም ኣለኹ። ኣብቲ መኣዲ ስነ ጥበብ ተስፋ ኣብ ዛራ ወይ ኣብ ክዋ ስለ ዝረኣየኒ፣ ስለ ዝረኣየኒ እዩ ስነ ጥበባዊ ኢሉ። ናተይ ማዕረግ ኣይኮነን፣ ይቕሬታ። ስነ ጥበባዊ ይኮንኩ። ኣይኮንኩን። ኣነ ግን ኣብ ስነ ጥበብ እየ፣ ኣብ ሜድያ ስነ ጥበብ ክትፃወት እየ፣ ኣብ ናይ ስነ ጥበብ ዓለም ክትሕምብስ እየ። ያ፣ ያ። ኣብዚ ኸዓ ትምህርቲ። ሓንሳብ ዳሕን፣ ሓንሳብ። ሎ፣ ሓንሳብ፣ ጽቡቕ ድያ እታ ስነ ሓሳብ? ስነ ጥበባዊ ደጋፊ መንግስቲ ናይ ኤርትራ ብስነ ፍልጠታዊ ስነ ሓሳብ ይምጉት ኣነ ብልክት እዩ። ሓንሳብ፣ ሓንሳብ፣ እዋይ። ሓንሳብ፣ እዋይ። እዋይ። ሓንሳብ፣ ሓንሳብ። ሓንሳብ። ሓንሳብ ዝኾነ ሰብ ኣብ ክልተ ኢና ዘለና፣ ሓንሳብ። ሰብ ሓንሳብ። ሓንሳብ። ሓንሳብ ዝኾነ ሰብ መሰል ኣለዎ ድላይ ክዛረብ። እዛ ትቐርበልካ እዛ ሕቶ፣ እዛ ዘላ ሕቶ ኸዓ ንስኻ ክሳብ ኣብ ባሕሪ ስነ ጥበብ ኣቲኻ ሞያኻ፣ ሞያ ናይ ካልኦት መንእሰያት ክሳብ ዝሰነካ ስነ ጥበባዊ ትሕዝቶኻ ብዘየገድስ። ስለዚ ብኣፍልጦ ወይ ድማ ብሳይንሳዊ ኣፍልጦ ንስኻ ስነ ጥበባዊ ኣይኮንካን። ነቲ ክትገልጾ ዝጸናሕካሲ ነቲ ስነ ጥበብ ቀቲልካዮ። ስለዚ ክተእምነኒ እንተ ትኽእል ብለካ ኣሎ። ስነ ጥበብ ኣይኮንኩን ክትብል ኣይትኽእልና። ኣብ ስነ ጥበብ ክሳዕ ዝሃለኻ። ምናልባት ጸጋታተይሲ ድሩት እዩ ክትብል እንተ ደኣ ክኢልካ፣ ሓደ መገዲ እዩ። በታ ዝሓተካ ዘሎ ግን ንስኻ ስነ ጥበባዊ ኢኻ። ኣብ ስነ ጥበብ ስጋዕ ትሕምብስ ዝሃለኻ ወይ ትዋሳእ ወይ ጸጋታትካ ተበርክት ስጋዕ ዝሃለኻ ሲ ኣካል ናይ ስነ ጥበባዊ ኢኻ። ስለዚ ነዚ ኣብርሃለይ ይብለካ። ኣነ ኣብዛ ዝብለኩም ዘለኹ እያ። ባርድ ድምፃዊ በረኸት መንግስተኣብ ስነ ጥበባዊ ኣይኮነን? ስነ ጥበባዊ ስለ ዝኾነ ግን ንመንግስቲ ይድግፍ ኣሎ። ንጥቕሙ እዩ ዝድግፍ ዘሎ። ላ፣ ንሱ ንጥቕሙ ይኹን ብገድሊ መፂኡ። ስምዑኒ ኣሎ። መን ዶ ተቃዋሚ፣ ስነ ጥበባዊ ናይ ሃገርና ኣሎ? ስነ ጥበብ ማለት እንታይ ማለት እዩ? መጀመርያ፣ ና፣ ስነ፣ ስነ ጥበብ ማለት እንታይ ማለት እዩ? ስነ ጥበብ ማለት ዳሽ። ንገረኒ። ስነ ጥበብ ማለት እንታይ? ኣፍልጦ የብለይን እብለካ ኣለኹ፣ ኣብ ስነ ጥበብ። ንረብሓ ኢኻ ትጥቀመሉ ዘለኻ ስነ ጥበብ። ወዲ መለይ፣ ወዲ መለይ። ወዲ መለይ፣ ሓንሳብ ንወዲ መለይ ኣብ ቦታ። መጀመርያ ክንረዳዳእ እንተ ደኣ ኮይና ኣብ ኦድየንስ ዘለኹም። ኣነ እንታይ እብል ኣለኹ፣ በረኸት፣ ህይወት ትኹን፣ ሽግር ግን ይብለና። ንሕና ብስነ ጥበብ፣ ንስነ ጥበብ ኢና ንጽውዕ ዘለና፣ ንሰባት ኣይኮናን ንጽውዕ ዘለና። ስነ ጥበብ ማለት እንታይ ማለት እዩ? ሕራይ፣ ስነ ጥበብ ኣነ ይፈልጣን ይረዳእን ኣለካ ኣለኹ። ንስኻ ትቃወሞ ዘለኻ፣ እዚ ሰብ እዚ በታ ዝብላ ዘሎ ኣነ ልክዕ ኣሎ እዩ ዝብሎ። ተረዲኣኒ? በታ ዝዓቕሙ ሰብ እዚ ይብገስ እዩ ዘሎ። ኣብቲ ቃላይ እዚ፣ ቃላይ ስነ ጥበባዊ ኣይኮንኩን እኮ እዩ ዝብለኒ ዘሎ። እሞ ንስነ ጥበብ ከም ናይ ሓደ ሓምባሳይ ዓቢ ቃላይ ምስ ረኣየ፣ ነቲ ቃላይ ስለ ዝሕምብስ ኣይኮነን ዝኣትዎ። ሰባት ይሕምብሱ እንተ ደኣ ርእዩ፣ ናይ ምሕምባስ ባህጊ ኣብ ውሽጡ እንተ ደኣ ኣልዩ፣ ክሕምብስ እዩ እቲ ቃላይ። እሞ እዚ ገበነኛ እኮ እዩ። ብገበን ናይ ስነ ጥበብ ዝሕተት ሰብ። ሎ፣ ኣብ ኩሉ ፕራክቲስ ዝኣቱ ሰብ ገበነኛ ኣይኮነን። ኣነ ስነ ጥበብ ሕጊ ኣሎ። ሕጊ ተፍቲሽካ ናይ ሕጊ ገበነኛ እኮ። ሓንሳብ፣ እንታይ መስለካ ወዲ መሊኣ ኣብ ሓደ፣ ወላ እዛ ሒዝናያ ዘለና ፖለቲካ ካብ ወጻዕታት እዩ ተበጊስና። ንሕና ብፖለቲካዊ ትምህርቲ ስለ ዝዓበና፣ ስለ ዝተጎስጎስና ኣይኮናን ነዚ መድረኽ እዚ ሒዝናዮ ዘለና። ወጽዓታትና ኣብ ዝባንና ስለ ዝመጸ፣ ነቲ ወጽዓት ኢኻ ቃልሲ ሕጊ ኣለዎ። ሕጊ ኣለዎ፣ ወላ እቲ ስነ ጥበብ እውን ሕጊ ኣለዎ። ግን ንሱ ኣብ ውሽጡ ዝፈልሐ ነገር ስለ ዘለዎ፣ ምስቶም ጸጋታት ናይ ጥበብ ዘለዎም ሰባት ተጸጊዑ፣ ነቲ ጥበብ ከስተማቕርን ብናይ ገዛእ ርእሱ ኣነ ኣብ ናይ ስነ ጥበብ ዓለም ክሕምብስ ርእየዮ እብለካ። That's okay፣ እሞ ተኽእሎ እያ እኮ። ሕጂ ምናልባት ንስኻ ደጋፊ መንግስቲ ምሁር ናይ ጥበብ እኮ ትኽእል። ደጋፊ መንግስቲ ኤርትራ እዩ ይብለካ ኣለኹ። ንሕጊ ስነ ጥበብ ከኣ ብስነ ሞገት ሕጊ ግሂስዎ፣ መሰል ግሂስዎ ስነ ጥበብ። መሰል ስነ ጥበብ ከኣ እዩ ዝሓገዞ። ሰለስተ፣ ሓደ ሰለስተ፣ ሓደ፣ ሓደ ሰለስተ፣ ሓደ፣ ሓደ። ከመይ ጸኒሕና? ኣለና ዶ ኩላትና? ሓራይ፣ ኣብዛ ዝነበረት ጽብቕቲ ነጥቢ ተበጊሳ፣ መደምደምታ ግን ኣይረኣናላን። ብዙሕ ነገር እየ ክጽበ ጸኒሐ ኣነ፣ ንስኹም እውን ከማይ ማለት እዩ። ስነ ጥበባዊ ከበሳ ምሕረተኣብ፣ ናይ ብሓቂ ስነ ጥበባዊ ኢኻ። ምስ ገለ ገለ ፍርያትካ ኣብ እስራኤል ዘሎ ይኹን ኣብ ዓለም ይኹን ሰብ ተላልዩ ማለት እዩ። ግን ክነግረኩም፣ ስነ ጥበባዊ ኣፉ ስለ ተዛረበ ከምኡ ማለት ኣይኮነን። እቲ ዝዛረቦ እውን ብጥበብ ክኸውን ይኽእል። ኣነ ደጋፊ መንግስቲ እየ ክብለና ከሎ፣ እዚ ንዓና ክፍትሸና ዝደለየ ኮይኑ ይስምዓና እኮ። ብብዙሕ ነገራት ክንሓስቦ ክንክእል ኣለና። ናይ ብሓቂ ደጋፊ ድዩ? እንታይ እዩ? ንምንታይ እዩ ኣምፂእዎ እቲ ሓሳብ? ንሕና እውን ክንተዓፃፀፈሉ ክንክእል ኣለና ማለት እዩ። ምኽንያቱ ስነ ጥበባዊ ሰራም ሰብ ስለ ዝኾነ ማለት እዩ። ኣነ ናይ ብሓቂ ከበሳ ደጋፊ መንግስቲ እዩ ኢለ ዝብል ኣምር ወይ ከዓ ፍልስፍና የብለይን። ስለ ዝበለኒ ክኣምኖ ኣይኮንኩን። ምኽንያቱ ብዙሕ ነገራት ትዕዘብ እዩ ሓደ ስነ ጥበባዊ። እንታይ ክገብር ኣለዎ? ነገራት እንዳተዓዘበ እዩ ኣብ ግብሪ ዝመጽእ ማለት እዩ። ኣብታ ጀመርዋ ክትዕ ዝሓውና ስሙ ይሓስቦን ካልኣይ መን? ወዲ መለይ። ጽቡቕ ሕቶ ወይ ከዓ በዳሂ ዝኾነ ክስታይ እምፂሉ፣ ግን ክዝርዝረልና ባዕሉ እየ ተጸበ ነይረ፣ ኣይዘርዘረልና። ናይ ብሓቂ በዳሂ ዝኾነ ሕቶ፣ ስነ ጥበባዊ ንብሎ ሰብ እንታይ እዩ? ከመይ እዩ? እንታይ ዓይነት ኣምራት ወይ ከዓ እንታይ ዓይነት ፍልስፍና ኸ ይኽተል? ብዙሓት ስነ ጥበባውያን ናይ ዓለም ይኹኑ ናይ ሃገርና ዝተፈላለየ ስነ ጥበብ እንታይ እዩ ዝብል መልስታት ይህብሉ እዮም ማለት እዩ። ኣነ ብወገነይ ስነ ጥበብ እንታይ እዩ እንድሕር ኢልኒ፣ ወይ ሓደ ስነ ጥበባዊ እንታይ እዩ ወይ ከመይ ክኸውን ኣለዎ ንዝብል ወጽዓ ህዝቡ ዝርዳእን ዝፈልጥን እዚ ስነ ጥበባዊ እዩ ኢለ እየ ዝኣምን ማለት እዩ። ስነ ጥበባዊ ኮንካ ግን ናይ ሓደ ወገናዊ ኣይኮንካን ክትከውን ዘለካ ማለት እዩ። ስነ ጥበብ ባሕሪ እዩ ይብልዎ። ብዙሓት ሰባት ይሕምብሱ፣ ሓምቢሶም ዘይክእሉ ጥሕሉ፣ ገሊኦም ከኣ ጠልቂኻ ማይ ምውጻእ እውን ኣሎ። ኣብ ባሕሪ ኣቲኻ ጠልቂኻ ትወጽእ ማለት እዩ። ቀሊል ስራሕ ኣይኮንካን ሰሪሕካ ስነ ጥበባዊ፣ ቀጽሎ። ብዙሓት ኮሜዲታት ገለ ሓጸርቲ ስታይ ይርኢ ኣነ ይከታተለ፣ ኣብቲ መኣድኹም ግን መጽየ ኣይፈልጥን እየ። ግን ስነ ጥበባዊ ኮንካ ሕጂ እውን ደጋፊ እየ ስለ ዝበልካኒ ኣነ ኣይኣምንን እየ። ኣባኻ ግን ኣነ ደጋፊ መንግስቲ እየ ክትብል ከለኻ ብዙሓት ብጥበብካ ዝረውዩ ሰባት እናሃለዉ ኣብዚ መጺኻ ስነ ጥበብ ደጋፊ እየ ክትብል ከለኻ ብኣኻ ዝዕንቀፉ ሰባት እውን ብዙሓት ክኾኑ ስለ ዝኽእሉ ስነ ጥበባዊ ኮንካ ምጥንቃቕ ከድልየካ እዩ ማለት እዩ። ካልእ በረኸት መንግስተኣብ ኣብ ዓድና ኣሎ፣ ይድግፍ ኣሎ፣ ፍሒራ እውን ኣብ ኤርትራ ኮይኑ ይደርፍ ኣሎ። ደገፍቲ ስለ ዝኾኑ እዮም ኣብ ዓዶም ኮፍ ኢሎም፣ ንሕና ከ ተቃወምቲ ስለ ዝኾንና ወጺና ኣይኮነን። ቀደምሲ ንኤርትራስ ኣብ ውሽጢ ጸላኢ ኮይኖም ሓንሳብ ከም ጓል፣ ሓንሳብ ከም ገረብ፣ ሓንሳብ ከም ርግቢት፣ ከም ጭሩ እናገበሩ ብዛዕባ ኤርትራ መልእኽቶም የመሓላልፉ ነይሮም። ሕጂ እውን ንበርብሮ። ኣብ ውሽጢ ዓዲ ስለ ዘለዉ ነዚ ዘሎ ስርዓት ኣይቃወሙን እዮም፣ ምስ እዮም ዘጣቕዑ፣ ምስ እዮም ዝደርፉ ክንብል ኣይንኽእልን። ትማሊ ትማሊ ኣምር ናይ ወዲ ትካቦ ክኾነና ይኽእል እዩ ማለት እዩ። ወዲ ትካቦ ኣብ ዓድና ከሎ ይደርፎ ነይሩ ደርፍታቱ። እንድሕር ደኣ ኣዕሚቕና ክንትንትኖ እንድሕር ደኣ ክኢልና ግጥምታቶም ወይ ደርፍታቶም ብዙሕ ንቁስልኻ ዝትክፍ በሰላኻ ዘዘኻኽር ደርፍታት ኣለዎም ማለት እዩ። ስለዚ ዝኾነ ስነ ጥበባዊ ኣብ ዓዱ ስለ ዘሎ ወይ ምስ ተባሂሉ ስለ ዝኸይድ ዘሎ ስለ ዝደርፍ ዘሎ ምስ ህግደፍ ብዛዕባ ወጽዓ ህዝቡ ኣይሓልን እዩ ወይ ከዓ ኣይሓስብን እዩ ኣይሰርሕን እዩ ክንብል ጌጋ። ዋላ ሓደ ዘይሰርሕ ሰብ የብሎም። ዝገርመኩም ነገር ኩሎም ይሰርሑ እዮም። ኣብ ዓዶም ኮይኖም ከማን ይረዳእና ኣይረዳእና ክርዳእና ብዝኽእል ደርፊ ይደርፍዎ ኣለዉ። ብዙሕ ደርፊ ይድረፍ ኣሎ። ባሕሪ ፍሒራ ደሪፉ። በሰላ ናይ ስደትናን በሰላ ናይ ዝኹሉ ሽግራትናን ኣብ ባሕሪ ተገሊጹ እዩ። ካብዚ ዓቢ ስነ ጥበብ ኣሎ ይብለኒ ኣነ። ተቃዋማይ ኮንካ ኣብ ደንበ ተቃውሞታት ስለ ዝተበልካ ጥራይ ወይ ምስአን ስለ ዝተወደብካ ጥራይ ኣይኮነን። እቲ ስምረት ተባሂሉ ዘሎ ንኹሉ በብውልቁን በብወገኑን ክሰርሖ ዝጸንሐ ሰብ ናብ ሓደ ክሰምር ስምረት ዝብል ቆይሙልና ኣሎ። ጽቡቕ። ብዛዕባ ክልቲኦም ሲ እንታይ እዮም ክካትዑ ኮሊፍካዮም ዳኻ ይትኸውን ዓወት እምበር ዳርጋ ገፊሕ መኣዲ ክሰምዕ እያ ነጸብየ ጸኒሐ። ብጣዕሚ ጽቡቕ እዩ። ናይ ብሓቂ ኸኣ በቲ ዝበሎ እየ። እሱ ደጋፊ ከም ዘይኮነ ኣነ ይኣምነሉ እየ። ከበሳ ማለት እዩ። ዋላ እሱ እየ እንተበለኒ እዚ ደጋፊ ከም ዘይኮነ እፈልጥ እየ ኣነ። ኣይኮነን። ብርእሰ ተኣማንነት ደጋፊ ኮንካን እየ ዝብሎ። ምኽንያቱ ሓደ ስነ ጥበባዊ ወጽዓ ህዝቡ ዘይርዳእን ዘይፈልጥን ኣይኮነን። ይርዳእ እዩ። ናብ ገፊሕ ዓውዲ ክወስዱና እዮም ኢለ እናተጸበኹ ከለዉ ኣቋሪጽኩሞም። ከም ካልእ ኣጋጣሚ እዚ መደብ እዚ ዝቕጽለልና ጽቡቕ ነይሩ። ሓፈሻዊ ስነ ጥበብ ኣብ ኩሉ ጽቡቕ ኣምር ወይ ከዓ ምዕባለ ናይ ሓንቲ ሃገር እዩ። እዚ ኩሉ ዝማዕበለ ብስነ ጥበብ፣ ሰውራ ከይተረፈስ ብጎስጓስ ናይ ስነ ጥበብ እዩ ክስታይ ኮይኑ። ስለዚ ብዝያዳ ብስነ ጥበብ ክንደፍኣሉ ኣለና በሃላይ እየ። እዚ ዝተረኽበ ዕድል ከኣ የቐንየለይ። እቲ ረታዓ ግን ክምልሳ እንድሕር ደኣ ኮይነ ኣነ ከበሳ ተረቲዐ እዩ ማለት እዩ። ብኸመይ መንገዲ እንድሕር ደኣ ኢሉ ከኣ ዝተዛረብኮ ማለት እዩ። ግን ኩሉ ግዜ ክንጥንቀቐሉን ክንጎርሓሉን ዘለና ሓደ ሰብ ንዓና ክፍትሸና ኢሉ እውን ክመጽእ ይኽእል እዩ። ኣብዚ መጺኣ ኣነ ደጋፋ እየ ከምዚ እንድሕር ደኣ ኢለካ ኣብ ደገ ረኺብካ ወይ ንዓይ ክትሃርም ወይ ብዛዕባ ካልእ ክትዛረብ ካልእ ክትገብር እንድሕር ደኣ ትሓስብ ኮንካ ኣነ ዓቕምኻ ርእየ ኣለኹ፣ ምሳኻ ክጽንበር ዝሓሰብኩ ብድሕሪኡ መዓስ ሰላማት እየ ክብለካ ማለት እዩ። ደጋፋይ ስለ ዝበለካ ናይ ብሓቂ ደጋፋይ ምዃኑ ኣይትእመነሉ። ዋላ ሓደ ደጋፋይ የለን። ንባዕሎም ኣብቲ ስርዓት ህግደፍ ዘለዉ ከማን ደገፍቲ ኣይኮኑን። ግን ናይ ጽባሕ ዘይሓስብ ሰብ መን እዩ? እስኪ ክነብር እየ በሃላይ ከኣ ብዙሕ። ነታ ዘለዎ ግዜ ዓንተቦይ እንታይ ኢለኩም ነይረ ኣብዚኣ ወፂአ? እንቋዕ ንመውት ኮንና። ብዝሞቱ ሰባትሲ ጽባሕ ንግሆ ንዝሞቱ ንዝሓቁ ዘይመውት መስሎ ሕማቕ ታሪኽ ከኣ ይሕልፍ ማለት እዩ። ብዙሓት ጀጋኑ ታሪኽ ሰሪሖም 20 ዓመት፣ 30 ዓመት ታሪኽ እንትሰርሕሉ ኣብ 10 ዓመት፣ ኣብ 15 ዓመት ከኣ ታሪኾም ደምሲሶሞ ማለት እዩ። እቲ ዝኸፍአ ነገር ታሪኽ እንዳሰርሓካ ንታሪኽካ ባዕልኻ ክትዋግኦ ከለኻ እዩ። ሓደ ካብኡ ከኣ እዚ ህግደፍ ዝበሃል ስርዓት ማለት እዩ። ህዝባዊ ግንባር ዝሰርሖ ታሪኽ ንሱ ከኣ ውሽጢ ውሽጢ ይድምስሶ ኣሎ ማለት እዩ። ስለዚ ደጋፊ ጌርኩም ከይትወስድዎ፣ ውሽጡ ግን በርብርዎ። ንስነ ሓሳቡ ተቓለሱ ማለት እዩ። ኣያናን ኣቦናን ኣብዚኣ ስለ ዘለዉ ንዑ መጀመርያ ክህቦ እየ። ብድሕሪኡ መዛዘሚ ወዲ መለይ ክበካ እየ። እታ ስነ ሓሳብ ብወዲ መለይ ክትዛዘም እያ ማለት እዩ። ወዲ መለይ፣ ወዲ መለይ። ድሕሪ ወዲ መሊሕ ማለት እዩ። ወዲ በሊሕ። ሕራይ ወዲ በሊሕ ዘይኮንኩ ንባዕለይ እየ በሊሕ። ሕራይ ሕጂ ኣነ ካብ ዝገርመኩም ብቐዳማይሲ፣ ኣብቲ እንዳ ሳዕሪ፣ ኩለን ደቂ ኣንስትዮ ምስ ደቀን፣ እዞም መንእሰያት ኣሕዋትና ከኣ ደቂሶም ኣብቲ ተደርብዮም ምስ ረኣኹ ሕልና ተሰሚዕኒ። ኣነ ርሒቐ እየ፣ ብከባቢ ባርሸባ እየ ዝነብር፣ ኣብ ሓደ ገጠር። ብስርሐይ ግን ኣብዚኣ ምስ መጻኹስ ርእየዮምስ መደረ ይገብሩ በዓል ባርያ። እስኪ ባርያ ንመጀመርያ ገጽካ ክርእየካ፣ ሽዑ ኣበይ ኣሎ እቲ ባርያ ዝበሃል? ሕጂ፣ እስኪ እንታይ እዮም ዝገብሩ ዘለዉ እዞም መንእሰያት ኣሕዋተይ፣ ንኣሽቱ ኣሕዋተይ ኢለስ ባዕለይ ኣላጊሰ፣ ሕልናይ ኣላጊሰ፣ እተን ደቂ ኣንስትዮ ወዛሕ ኢለን፣ ባርያ ምስ ሰዓብቱ ከኣ ብዙሕ መደረ ይገብር። ሽዑ እየ ባርያ ምዃኑ ኣለልየ፣ ሽዑ ገጹ ኣይረኣኽዎን። ሕጂ እየ ግን ርእየ ጽቡቕ ገይረ፣ ጽቡቕ ገይረ። እምበኣረይ ሓደ እንታይ ይብል ሕጂ ኣብቲ እዋንቲ? ካብቶም ብዙሓት ርእይቶ ዝህቡ ማለት እዩ። ንሕና ካባና ወሲዶም ኣብ ወዲ ባሻይ ኣብ ህግደፍ ስርዓት ከይዶም ካሊእ ይብሉ፣ ካብዚ ከይዶም እዞም ህግደፍ ዝበሃሉ ናባና ክመጹ የብሎምን ይብሉ። ኣነ ሽዑ ደድሕሪኡ ባርያ ዝተውዓለለይ፣ ኣነ ሽዑ ተዛረብኩ ባርያ እትው ኢለ፣ ህግደፍ ይኹን ደላይ ለውጢ ኤርትራ፣ ቃልሲ ኤርትራ ይኹን ደላይ ለውጢ ይኹን፣ እዚ ባይታ ባይታ እስራኤል እዩ። ነጻ ፕረስ እትህብ ውድብ ክትከውን ከኣኒ እዛ ስምረት፣ I am sure፣ ነጻ ፕረስ ትህብ። ምሽ ኣብ እስራኤል ግዳይ ስደተኛታት ኩልና መን እዩ ዝኽእል መን እዩ ዝህብ? ዋላ ኣብ ኤርትራ እንተኾነ እውን ኣብቲ ናይ መካትዒ ባይታ ኢላ ስምረት ዝመደበቶ ዝያዳ እኳ ደኣ ክትዕ ክምዕብል እቲ ኣንጻር ኮፍ ክብል ኣለዎ። ምኽንያቱ ተጋድሎ ሓርነት ኤርትራን ህዝባዊ ግንባርን ቀደም ኣብ ሓንቲ ባይታ ኮይኖም ክካትዑ ከለዉ ስለ ዘርከብኩሉ፣ ሕጂ እውን ንሱ እኮ እዩ፣ ለውጢ የለን። ክልተ ኣንጻር ብዝበለጸ ኩልኻ ሓንቲ ዓይነት ስምዒት ዘለካ ደኣ እሞ መኣስ ስሕበት ኣለዎ ክትዕ። ጽቡቕ፣ ኣብዚ ምምጽኡ እዚ መንእሰይ፣ ብዙሓት መንእሰያት ደገፍቲ መንግስቲ ኤርትራ እውን ክመጹ ናተይ ትምኒት እዩ። ግርም። ኣብ ክትዑ መጽየ ግን ኣብቲ ዝበሎ፣ ኩልና መንእሰያት ክንፈልጦ ዝግባኣና ሰለስተ ነገራት መቃለሲ ባይታ ኣለዉ። ሓደ ደርባዊ ቃልሲ፣ ፖለቲካዊ ቃልሲ፣ ወተሃደራዊ ቃልሲ። ሰለስተ እዚኦም ነፍሲ ወከፍ ኣባል ስምረት ክፈልጦ ይደሊ። ኣነ ከም ድሌት፣ ከም ንጉሰ ኣነ ንኹሎም ሰለስተ እዚአን ክፈልጥ ይደሊ። ዝኾነ ኣባል መንእሰይ ስምረት እዚአን ክፈልጥ ይደልዮ። ደርባዊ ቃልሲ፣ ፖለቲካዊ ቃልሲ፣ ወተሃደራዊ ቃልሲ። ከመይ ማለት እየን ሰለስቲአን ክትንትነልኩም? እቲ ደርባዊ ቃልሲ ዝበሃል ኣባላት ስምረት ነንሕድሕድኩም፣ ነንሕድሕድና፣ ኣብ መንጎና እውን ኩልና ዘይቅኑዓት ክንከውን ንኽእል። እትገብሮ ቃልሲ እዩ። ኣተሓሳስብኡ ክመዓራረ ኣባል ስምረት ኮይኑ ኣብ መንጎኻ እትገብሮ ቃልሲ እንታይ ይበሃል? እዚ ኣብ መንጎኻ ኮይኑ ላንገላንጋ ክኸውን ይኽእል እዩ። ምስ ስምረት ዶ፣ ምስ መንግስቲ ኤርትራ ዶ፣ ምስ ካሊእ ዶ ክኸውን ይኽእል እዩ። ዋላ ምሳኻ እውን ኣርቲፊሻል ክቐርብ ይኽእል እዩ። ኣብዚ እትገብሮ፣ ኣብ መንጎኻ እትገብሮ ናይ ኣተሓሳስባ ክስተኻኸል ከም ዘለዎ እቲ መንእሰይ እትገብሮ ቃልሲ እንታይ ይበሃል? ደርባዊ ቃልሲ ይበሃል። ከም መንእሰያት መጠን እታ ንእሽተይ ዘላ ተመክሮ ክህበኩም። ፖለቲካዊ ቃልሲ ግን ንብምሉኡ ህዝቢ ኤርትራ ንስኻን ዕላማኻን ብፖለቲካዊ ጎስጓስ ከተረድኦ፣ ከተእምኖ፣ ኣደ ትኹን፣ ጓል ትኹን፣ ወዲ ይኹን፣ ኣቦ ይኹን፣ ጎስጒስካ ንስኻን ዕላማኻን ራእይ ናትካ እንታይ እዩ ኣብቲ ህዝቢ ከተምጽኦ እትኽእል፣ ንምሉእ ህዝቢ ናይታ ሃገር እተእምኖ፣ እትገብሮ ጎስጓስ፣ እዚ እንታይ ይበሃል? ፖለቲካዊ ቃልሲ። ዋላ ብደረጃ ዓለም፣ ብደረጃ ሃገራት እውን ዕላምኡ እንታይ እዩ እቲ ስምረት ዝበሃል? ክትገልጽን ከተረድእን ከለኻ እንታይ ይበሃል እዚ? ፖለቲካዊ ቃልሲ። ኣብ ህዝቢ ይኹን፣ ኣብ ዓለማት ይኹን፣ ኣብ ዝኾነ ይኹን። እቲ ብረታዊ ቃልሲ ከኣ ደርባዊ ቃልሲ ኣካይድካ፣ ፖለቲካዊ ቃልሲ እውን ኣካይድካ። For the last እንታይ እያ? ፈላሲ እኮ ኣይኮነን ሓደ ሰውራ ዘካይድ፣ ንሃገር ድሕነት ዘካይድ ሰውራ ፈላሲ ኣይኮነን። ቆቡዕ ቀሺ፣ ናይ ቀሺ ክዳን ሒዙ ኩሉ ግዜ ኣይከይድን። ትፈልጥዎ። ሕጂ ኣብቲ ናቱ ርእይቶ እየ ኣተ ክዛረብ ሕጂ። ሕጂ እውን እምበኣረይ ሰውራ ኩናማ ይኹን ሰውራ ናይ ሳዋ ይኹን መጀመርያ ዕላምኦም ክርድኦም ኢሎም ነቲ ኣባል ህግደፍ ኮይኑ ደው ኢሉ ብትሪ ዝቃወሞም ኣብቲ ዓዲ ዘሎ መጀመርያ መልእኽቲ ይሰዱሉ፣ የረድእዎ፣ ይጉስጉስዎ። መጨረሻ ቀያሕ ወረቐት እዮም ዝብሉ። ኣንጻር ከኣ መጨረሻ ዘይኣምን እንተኾይኑ ከኣ እታ መጨረሻ እንታይ ኢለኩም ሳልሰይቲ? ብረታዊ ቃልሲ እያ። ኣብ ጸላኢኻ ኣንጻርካ ኣረዲእካ ዘይርዳእ እንተኾይኑ መፍትሒ መቐጸልታ ፖለቲካዊ ቃልሲ እምበኣር እንታይ እዩ? ብረታዊ ቃልሲ። ኣባላት ስምረት እውን ኣነ ከም ድሌት ከም ንጉሰ ምስዚ ዓይነት ኣገባብ ቃልሲ ተኸቲሉ ክኸይድ ደስ ይብለኒ። እሱ እዩ ዝዕውተካ። ኣብዩኳ፣ ኣብዩኳ፣ ኣረዲእካ፣ ኣብዩኳ። መንግስቲ ኤርትራ እውን ቀደም እኮ ሓንቲ ኣብነት ክበኩም። ህዝቢ ኤርትራ ብማሕበር ይቃለስ ነይሩ በሉ ክነግረኩም። ማሕበር ሸውዓተ፣ ማሕበር ፍቕሪ ሃገር ክበሃል ከሎ ኣብ ግዜ ኣርባዓታት፣ 1941 ቀዳማይ ማሕበር ተመስሪቱ፣ ብድሕሪኡ ክሳብ 46 ክሳብ 45 እዩ ኮይኑ፣ ኣብ ስርዓት እንግሊዝ እዩ ኮይኑ ማሕበራት። ኣብዚ እዋን እዚ ብሰላማዊ መገዲ ይቃለስ ነይሩ ህዝቢ ኤርትራ። ትፈልጡ፣ ከም መንእሰያት መጠን። ንዚ ሰላማዊ መገዲ ግን ሃይለ ስላሴ ብብረት መሊስዎ። ሃገርና ሃቡና፣ ንሕና ርእስና ኺኢልና ኤርትራውያን ክንቃለስ ኢና ኢሉ ብማሕበራት ደረጃ ብስምምዕ፣ እዚ ሕጂ ብዘተ እዩ ይቃለስ ነይሩ። ነዚ ቃልሲ እዚ ግን ሃይለ ስላሴ እንታይ መሊስሉ? ብቕትለትን ብብረትን ስለ ዝመለሰ፣ 1961 ከኣ ኣኸር እንድሕር ብብረት ምቕታል መጺኡ፣ በዓል ኣቦይ ወልደኣብ ወልደማርያም ሃዲሞም፣ በዓል እብራሂም ሱልጣን ሃዲሞም። እዚኦም እዮም እቶም ኣባላት ማሕበራት ገለ ካብ ዝክሮም ብዙሓት ምዘከርኩ። ግዜ ከይነውሓኒ እምበር፣ እቲ ርእሲ እኳ ኣሎ፣ ኣይረስዐን። ብዝኾነ መገዲ ግን፣ ኣስተውዕልዎ ግን ትብልዎ ዘለና። ህዝቢ ኤርትራ እውን ኣምሓራ ሰጒጉ ባዕሉ ብባዕሉ ክመሓደር ከም ዘለዎ ክገብር ከሎ እውን መጀመርያ ብሰላማዊ መገዲ ብማሕበራት ዝተቓለሱ። ንዚ ግን ሃይለ ስላሴ ብብረት ብጥይት ስለ ዝመለሰ፣ ንብጥይት ከኣ ብጥይት ትምልስ 1961 ከኣ ሰውራ ተመስሪቱ ማለት እዩ። ሕጂ እውን ስምረት እውን ወይ ከኣ ሰውራ ኩናማ እውን ወይ ከኣ ካሊእ እውን የረድኡ፣ ብውልቀ ሰብ ይኹን ነቲ ህዝቢ ይኹን የረድኡ፣ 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 የረድኡ። እንተ ኣብይዎም ከውሒ እንተኾይኑ ኣንጻሮም ደው እንተኢሉ ከኣ ናይ መጨረሻ መቃለሲ ባይታ እንታይ እዩ? ወተሃደራዊ ቃልሲ፣ ወተሃደራዊ ብረት ማለት ከኣ ምቅስታል ማለት እዩ። ኣረዲእዎ እንተ ኣብዩ፣ ፍትሓዊ ቃልሲ ከምዚ እዩ፣ ከምዚ እዩ፣ ከምዚ እዩ ኢሉ ንሓደ ህዝቢ ወይ ከኣ ንውልቀ ሰብ ኣረዲኡ እንተ ኣብይዎ፣ እታ መጨረሻ መቃለሲት ባይታ መቐጸልታ ፖለቲካዊ ቃልሲ እንታይ እዩ? ወታደራዊ ቃልሲ እዩ። ስለዚ ሰውራ ኩናማ እውን ኣነ ከም ዝመስለኒ ቅድሚ 2 ዓመት ኣብዚ መጽየ ኣባላት ህግደፍ ኣንጻሮም ደው ኢሎም ኣረዲኦሞም መጺኦም ይጉስጉስዎም፣ ይጉስጉስዎም፣ ይጉስጉስዎም እንተ ኣብዮሞም ስጉምቲ ክወስዱሎም ግድን እዩ በሃሊ እየ። ካሊእ እውን ብሰንኪ ርሑስ፣ ብሰንኪ ንቑጽ ይነድድ ርሑስ። ብሰንኪ ንቑጽ ይነድድ ርሑስ። ንሓደ ኣብ ዓዲ ዘሎ ሓደ ተሪር ኣባል ህግደፍ ኣትሪሩ ዝቃወም ንሰውራ፣ ነቲ ምንቅስቃስ ፍትሓዊ ቃልሲ ናይ ህዝቢ ኤርትራ ኣትሪሩ ዝቃወም ምዒድካዮ፣ ምዒድካዮ እንተኣብዩ ንዕኡ ናይ መጨረሻ እቲ ውድብ ውሳነ ክህበሉ ይኽእል። ንሞት እውን ክውስኖ ይኽእል። ስለዚ ነዚ ሰብዚ ንክትቀትል እውን ጎድኒ ጎድኒ ናይዚ እውን ብሰንኪ ንቑጽ ይነድድ ርሑስ እውን ክርከብ ይኽእል እዩ። እንተዘይኮይኑ ንህዝቢ ዝቃለስ ሰውራ፣ ንህዝቢ ንፍትሒ ዝቃለስ ውድብ ንሰላማዊ ህዝቢ ብዘይ ሓደ ነገር ስኢሉ ኣይቀትልን እዩ። እምበር ከጋጥም ይኽእል እዩ። ስለዚ ጽን ኢልኩም ዝሰማዕኩምኒ የቐንየለይ። ኣነ ብዘይ ቀልዓለም ሰልፊ ኮንፊደንስ ገይሩ ዝኾነ ሰብ ኣነ ህግደፍ እየ ክብል እንከሎ ማራ ይሕጎስ። ምኽንያቱ እቲ መደገፊኡ ምኽንያታት ክነግረኒ፣ ኣነ ናይ ምቅዋመይ ምኽንያተይ ከዓ ክነግሮ፣ ወይ ኣነ ተጋግየ ኣሎ ወይ ንሱ ተጋግዩ ኣሎ። ክልተና ኤርትራውያን ስለ ዝኾንና ክንፈላለ ኣይንክእልን ኢና። ኣብቲ ወጽዓ ኣለኒ ወይ ከዓ ጎዲሉኒ ኣሎ ሓደ ነገር እንድሕር ኢለ፣ ንዑ እውን ጎዲልዎ ኣሎ። ስለ ዝጎደሎ ካብ እስራኤል መጺኡ ኣሎ። ካልእ ዋላ ሓንቲ ምኽንያት የብሉን። ከበሳ ከም ዝብሎ ዝጸንሐ ሕጂ ካብቲ ሕማቕ ተቃዋማይ ምስቲ ሕማቕ መንግስቲ ምዃን ይሕሸኒ እዩ። እንድሕር ጌጋ ተረዲኤያ እንድሕር ክእረም ይኽእል እየ፣ ግን ከማ ክብል ጸኒሑ። ሕማቕ መንግስቲ ከም ዘለና ባዕሉ ተኣሚኑ ደበሳይ። ኣነ ደበሳይ እንታይ ብለካ፣ ካብቶም ብሄራዊ ሕቶ ኣልዒሎም ዘለዉ ብሄራት ካብኣቶም እየ፣ ብሄረ ሳሆ እየ። ሳሆ ብሄራዊ ሕቶ ምስ ኣልዓለት ጎቦታት ዲዖት መንግስቲ ኢትዮጵያ ወይ ሃይለ ስላሴ እውን ደብዲብዎ ኣይፈልጥን እዩ። ብመንግስቲ ኤርትራ ግን ብነፈርቲ ኤርትራ ሳሆ ኣሕዋትካ ተደብዲቦም፣ ኣንስቲ መይተን፣ ቆልዑት መይተን። ከምኡ እውን ተዘራቢለን ካብ ዲዖት ኣብ ኢትዮጵያ ምስ ዓፋር ተጸጊዐን ክነብራ ተገዲደን ኣለዋ። ስለዚ እቲ ጎዲሉካ ዘሎ ንዓይ ጎዲሉኒ ዘሎ ንዓኻ ጎዲሉካ ኣሎ። ግን እቲ ኣብቲ መንግስትና ዘለካ ሓሳባት ክስታይ ግበሮ። ምኽንያቱ ከም መንእሰያት ንሕና ኢና ወሰንቲ። ስምረት ኣይኮነትን። ስምረት እንድሕር ሕማቕ መገዲ እንድሕር ከይዳ፣ ንሕና እንድሕር ዘይኣሊናያ ናይ ግድን ናብ ገደል ክትወስደካ። ስምረት ናብ ገደል ከይትኸይድ ግን ኩላና ተሳትፎ ናህና እዩ ኣብቲ ልክዕ መገዲ ከውስዳ ዝኽእል። ኣብቲ መጀመርታ ኣብዚ ዕላማታት ስምረት ክዛረብ እንከለኹ ከም ዝገለጽክዎ፣ ስምረት ማዕርነት ኣብ ብዙሕነት መሊሳ እያ። ማዕርነት ኣብ ብዙሕነት ክንብል እንከለና ኣውራጃዊ ክኸውን ይኽእል፣ ሃይማኖታዊ ክኸውን ይኽእል፣ ብሄራዊ ሕቶ ክኸውን ይኽእል፣ ኩሉ ዓይነት ሕቶታት ትቕበሎ። ስለዚ ካብ ስምረት ተኣልየን ክነብራ ኣይክእላን እየን። ምኽንያቱ እቲ ሕቶኣን ስለ ተቐበለቶ። ስምረት ከኣ መንጠሪ ባይታ ወይ መቃለሲ ባይተአን እተን ብሄራዊ ሕቶ ኣልዒለን ዘለዋ ውድባት እየን። ምስዚኣተን ሰሚሩ ሓደ ሓይሊ ፈጢሩ ንኤርትራ ሓርነታ ከረጋግጸላ እዩ። ስለዚ እንታይ ክብለካ ደልየ፣ እቶም ኩናማ ነቶም ህዝቢ ዝቐትሉ ዝነበሩ ዘይኮንካ ትርኢ፣ መንግስቲ ብነፈርቲ ንህዝቢ ክድብድብ እንከሎ ንዓ እውን ዘክር። ኣረ፣ ስማዕ ኣለኹ። መጀመርያ ንሓውና ብጻይ፣ ሓውና ከበሳ ብስመይ ድምቕ ዝበለ ጣቕዒት። ከበሳ ሰምዓ ኣለኻ ዳ? ኦኬ። ምክንያቱ ከበሳ ሓደ ካብቶም ናይ ሎሚ ጥራይ ዘይኮነ ንጽባሕ እውን ንጽበዮም ዘለና ኣካል ናይዚ ቃልስን ኣካል ናይዚ ሕብረተሰብን ከም ምዃኖም መጠን፣ ስምረት መንእሰያት ኤርትራ ንድሕነት ሃገር ድማ ማንም ኤርትራዊ ዝኾነ ይኹን ብዘየገድስ፣ ኣዕኺኹን ኣስሚሩን ኣወሃሂዱን ኣጣሚሩን ንኽኸይድ ቀንዲ ተልእኾኡ ክሳብ ዝኾነ፣ ኣብዚ ምናልባት ሓደ ክልተ ሰባት ዘይናይ ስምረታዊ ባህሪ ንርኢ ኣለና። ፕሊስ ንጠንቀቕ። ዝኾነ ይኹን ኣባል ስምረት መንእሰያት ኤርትራ ንድሕነት ሃገር መጀመርያ ቅድም ቀዳድም ዘይስምዒታዊ ክኸውን ክኽእል ኣለዎ። ቀዳምነት ስምዒትካ ትቆጻጸር። ካልኣይ ከኣ መሰል ናይ ደቂ ሰባት ምኽባር። ኣነ ደስ ዝበለኒ ክዛረብ መሰለይ እዩ። ንሱ ከኣ ከምኡ። ከምቲ ዝበልናዮ፣ ከም በዓል ኣቦ ወንበር ሰዓረ ክገልጽዎ ዝጸንሑ እንታይ እዩ? ማንም ሰብ ሓሳቡ ክገልጽን ኣብ ሓሳቡ ከኣ ሓሳብ ብሓሳብ ኣብ ሓደ መዕለቢ ክትበጽሕን ወይ ከኣ ኣብ ሓደ ናይ መረዳድኢ ነጥቢ ንክትበጽሕን እዩ ቀንዲ ቀዳምነት ቃልስና ማለት እዩ። እዚ እንድሕር ደኣ ክንከውን ዘይክኢልና፣ ነታ ጽባሕ እትመጽእ ዘላ ኤርትራ እውን ምናልባት ዓንቀፍቲ ንኸይንኸውን ክንጥንቀቕ ይግባእ ማለት እዩ። ምኽንያቱ ክትኩስትር ከለኻ ካብ እግሪኻ ወይ ከኣ ካብ ምድሪ ቤትካ ኢኻ ትጅምር። እንድሕር ደኣ ንነብስኻ ዘየጥሪኻ፣ ነቲ ክትጉስጉሶ እትሓስብ ዘለኻ ወይ እውን ነቲ ምሳኻ ከተቃልሶ እትሓስብ ዘለኻ ኣካል እውን ከተሳትፍ ወይ ከኣ ከተዕኩኽ ስለ ዘይትኽእል፣ ኣብ ከምዚ ዓይነት ክንጥንቀቕ ይግባእ ማለት እዩ። ስለዚ ቅድም ቀዳድም ኣብዚኣ ክትፈልጣ ዝግባኣካ ነገር፣ እቲኣ ዑስማን ሳልሕ ኢልዋ ዝበልካያ፣ ንሱ ዘይከምዚ ሕጂ ንሕና ንፍትሒ እንቃለስ ዘለና፣ ንለውጢ እንቃለስ ዘለና ሓይልታት ንዓኻ መሰል ዝሃብናካ፣ ንሱ ግን ንዓና መሰል ኣይሃበናን እዩ። ቅድም ቀዳድም እቲ ቃልሲ ቃልሲ ህዝቢ ምዃኑ በዚ ከረጋግጸልካ እፈቱ። ምኽንያቱ እቲ ትማሊ ኣብ ዓድና ዘይረኸብናዮ መሰል ተወሓደ ከማን ምስቶም ኣንጻረይ ዝበልካዮም ኣብ መንጎኦም ኮንካ ወይ ከዓ ኣብቲ ቤት ናቶም ኮንካ ሓሳብካ ንኽትሳተፍን ወይ ከዓ ንኽተበርክትን መሰል ረኺብካ ማለት እዩ። እዚ ቀዳምነት ወይ ከዓ እቲ ፍሪደም ኦፍ ስፒች፣ ነፃ ኮንካ ናይ ምዝራብ መሰል ተዋሒስልካ ኣሎ ማለት እዩ። ካልኣይ እዚ ብዛዕባ ናይ ኩናማ ይኹን ናይ ካልእ ይኹን እታ ዝሓተትካያ ምዃኑ ካብ ኩሎም ዘይተመለሰት፣ ላዕለዋይ ኣቦ ወንበር ስምረት መንእሰያት ኤርትራ ንድሕነት ሃገር ካብታ ዝጀመርናላ ዕለት ኣትሒዝና ክሳብ እዛ ሕጂ ንብሙሉአን እዘን ትብለን ዘለኻ ውልቃውያን ሃይማኖታውያን ይኹና ዋላ ብሄራውያን ይኹና ዘይተኣደነ ብዘይ ምድቃስን ብዘይ ምስልቻውን ርክብ ይገብር ምህላውን ኣብ ሓፂር እዋን እውን ብሓንሳብ ኮይና እንቃለሰሉ ባይታ ይፈጥር ምህላውን ክነግረካ ይፈቱ። ስለዚ እዘን ብሙሉአን ብውልቂ ዝቃለሳ ዘለዋ ኣባላት ወይ ከዓ ዝኾነ ይኹን ውድባት ብሄራውያን ይኹና፣ ሃይማኖታውያን ይኹና፣ ኣውራጃውያን ይኹና፣ ዋላ ዓዳውያን ይኹና፣ ዋላ ስድራ ቤታውያን ይኹና ኣካል ስምረት መንእሰያት ኤርትራ ንድሕነት ሃገር ምዃነን ዘይተርፍ ምዃኑ ብምሉእነት ወይ ከዓ ብርእሰ ተኣማንነት ክነግረካ ይፈቱ። ስለዚ እቲ ዝነበረ ስክፍታታት ተኣሊልካ ኣካል ናይዚ ቃልሲ ክትከውን ጥርጥር የብለይን። ካልእ እታ ሕጂ ብሓውና ዓወት ወይ ከዓ ብጻይ ዓወት ዝተኾልፈት ግን ተኾሊፋ ዘላ ከይመስለኩም። እንድሕር ደኣ ንሱ ፍቓደኛ ኮይኑ ኣነ ክቕጽላ ይኽእል እየ ኣይተመለሰለይን ወይ ኣይዓገብኩን እንድሕር ደኣ ኢሉ ኮይኑ፣ ንሕና ኣብዚ ንእከብ ኢና ግጥሚ ክንሰምዕ ወይ ከዓ ደርፊ ክንደርፍ ዘይኮነ፣ ቅድም ቀዳድም መንእሰይ ኤርትራ ብኹልንትንኡ ዕጥቁ ንቕሓት ክኸውን ኢና ንቃለስ ዘለና። ጽባሕ ንግሆ እውን ነታ ክንትኩሳ እንሓስብ ብረት እንድሕር ኣብ ንቕሓት ዘይጠሚትናያ ነንሕድሕድና ክንዋላእ ምዃንና ኣብቲ እንደልዮ ዘለና ቦታ ከይበጻሕና እውን ነንሕድሕድና ክንጣፋእ ስለ ዝኾንና፣ ነዚ ኢና ከዓ ስምረት መንእሰያት ኤርትራ ንድሕነት ሃገር ቀንዲ መርሖና ጌርና እንሰርሓሉን እንጓዓዘሉን ዘለና። የቐንየልና። ሕራይ ንዓንታ ዝበለኒ ስታይል ገይርዋ። ሕጂ እንታይ ኣጋጣሚ ኣብ ከሎ ከሲሕኩም ከዓ፣ ከምዚ ሕጂ ክንዛረብ እንተበል ሓደ ዓብ ሰብኣይ ሲ ርእይቶ ኢሎም፣ ኣብቲ ናይ ቃልሲ ዝነበረ ግዜ እዩ። ኣብዚኣ ርእይቶ ኢሎሞ ሓደ ኪሮስ ዝበሃል ካብዞም ጀማሂር ነይሩ ሲ ኣይትዛረቡን ኢኹም ኢልዎም። ደሓር ትዝርብ ምስ ወዓሉ፣ ትዝርብ ምስ ወዓሉ፣ እቶም ካልእ ኣብ መጨረሻ ሂብዎም። እቲ ሓሳብ ንሱ ሒዝዎ ዝነበረ ግን፣ እቶም ሰብኣይ ሒዞሞ ዝነበሩ ኣዝዩ ጽቡቕ እዩ ነይሩ። ሕጂ ኣብዚኣ ተስኡ ኢልዎም። ዋዕ፣ ሕራይ ኢሎም ተሲኦም። ተዛረቡ በሉ። ከላታ ሱቕ በል፣ ብዘበን ኪሮስ እዚ ዘረባ የለን ኢሎም። ሕጂ ኸኣ ብዘበን በዓል ዓወትሲ ዘረባ የለን። እቲ ዘረባ እንድሕር መጺኡ ክውዳእ ኣለዎ እየ ዝብል ነታ ስታይ ናይ ዓወት ክውዳእ፣ ምኽንያቱ ተመጺኡ ዘረባ ክውዳእ ኣለዎ። ንሱ ምስ ተወድአ ኸኣ ወይ በታ ኣርእስቲ ንጅምር፣ እታ ኣርእስቲ ክትውዳእ ከም ዘለዋ መጀመርታ ክንከታተላ ይግባእ። እታ ዘረባ እንተመጺኣ ኸኣ ክትበስል ኣለዋ። ስለዚ ከምኡ ጌርኩም ንመደባት ኢልኩም ኣይትቑረጽዎ፣ ወይ ከኣ ኣብ መንጎ መደብ ካልእ መደብ ኣይነእቱ። ሕጂ እንታይ ኣነ ክብል ደልየ፣ እታ ከበሳ ዘምጽኣ መሰሓሓቢት ዘይኮነት መረዳዲት። ምኽንያቱ ሓደ ሰብ ኣነ ብኸምዚ ነገር እየ ዝድግፍ፣ ኣነ ከኣ ስነ ጥበበኛ እየ። እንደገና እሱ ዝሓተቶ ሕቶ ዋላ እውን ክምልሶ ጸኒሑ እዩ። ኣብቲ ቃልሲ ሰብሲ ምስ ተወጽዐ እዩ። ሓደ ሰብ ብብሄር ተወጺዐ ኣለኹ ብለካ፣ ሓደ ሰብ ኣነ ስነ ጥበበኛ እየ፣ ከም ድላየ ክደርፍ ተኸልኪለ ብለካ። ንስኻ ስነ ጥበበኛ ኢኻ። ኣብ ኤርትራ ከም ደስ ዝበለካ ክትደርፍ ኣይከኣልካን። ኣብዚ መጺኻ ግን ደስ ዝበለካ ትብል ኣለኻ። ስለዚ ሕጂ ኩሉ ሰብ እንታይ እዩ በብወጽዑ እዩ ተኣኻኺቡ። በብወጽዑ ሕጂ ኣነ ናይ ብሄር ጸገም ኣለኒ ይብል እቲ ሓደ፣ ጽቡቕ። ኣነ ክደርፍ ኣይከኣልኩን ኣብ ኤርትራ ይብል እቲ ሓደ፣ ጽቡቕ፣ ክትደርፍ ኢኻ። ኣነ ኣብ ኤርትራ ክሰግድ ኣይከኣልኩን ተኸልኪለ፣ ጽቡቕ፣ ክሰግድ እምበር ኣለዎ፣ ክደርፍ እምበር ኣለዎ፣ ክነብር እምበር ኣለዎ። እዚ ዘዛርበና ዘሎ፣ እዚ ኩሉ መሰላት ስለ ዝጠፍአ፣ እዚ ኩሉ መሰል ስለ ዝተነፍጎ፣ ሰብ ስለ ዝቕተል፣ ሰብ ስለ ዝእሰር፣ ሕጊ ስለ ዘየለ፣ መንግስቲ ስለ ዘየለ እዩ እቲ ቃልሲ መጺኡ ዘሎ። ስለዚ እዞም ኩሎም ነገራት እቲ መንግስቲ ንሓደ ናይ ብሄር ሕቶ ዘለዎ ሕቶ እንተዝምልሰሉ፣ ንሓደ ደራፋይ ክደርፍ መሰል እንተዝቦ፣ ሳንሱር ዝበሃል ኣሎ ንፈልጦ ብዓድና። ፈቲሽካ ንሓደ ስነ ጥበባኛ ነቲ ዘሎ ባይታ ከይገልጽ እንድሕር ደኣ ትኽልክሎ ኮንካ መንግስቲ ኣይኮንካን። ደስ ዝበሎ ይግለጾ። ጌጋ እንተለካ ከኣ ሓደ ስነ ጥበበኛ እንታይ እዩ? ኣራሚ ማለት እዩ። ስለዚ ቃልሲ ከኣ ናይ ውጽዓት ስለ ዝኾነ ንወጽዓ ጥራሕ እዩ። ምኽንያቱ ዝተወጽዑ ሰባት እዮም ዝመጹ። ሓደ ገንዘብ ዝሽረፍ፣ ሓደ ብገንዘብ ኣብ ህግደፍ ዝሰርሕ፣ ሰብ እንዳጠፍአ፣ ሰብ እንዳቐተለ ሱቕ ይብል። ኩሉ ደጋፊ ናይ ህግደፍ ብገንዘብ ዝተታለለ እዩ። መንግስቲ ኣብ ኤርትራ የለን። መንግስቲ እንተዝህሉ ሕጊ ምሃለ። ስለዚ ኣነ ናይ ዝኾነ ጸግዒ ደጋፊ እየ ክብል እንተኾይነ፣ ኣነ ንኸምዚ ዝኣመሰለ እየ ዝድግፍ ኢና ክንብል ዘለና እምበር፣ ንመንግስቲ ኣነ ይድግፍ እየ ክንብል የብልናን። መንግስቲ 23 ዓመት ብዘይ ቅዋም፣ ብዘይ ሃገራዊ ባይቶ፣ ብዘይ ምርጫ መንግስቲ የለን። ስለዚ ሽፍትነት እዩ ዝበሃል እዚ። ብኸምዚ ክንሪኦ ክንክእል ኣለና። ዋላ ደግፍ፣ ሓደ ሰብ ዝድግፍ እንተኾይኑ፣ ዋዕ፣ እሞ ምርጫ የለን ድዩ? እሞ ሕጊ የለን ድዩ? ብምንታይ ኢና ክንምራሕ? ተደለኻ ቀሺ ትኸውን፣ ተደለኻ ዶክተር ትኸውን፣ ተደለኻ ወተሃደራዊ ኣዛዚ ትኸውን፣ ተደለኻ ኣመሓዳሪ ትኸውን፣ ከም ድላይካ ድዩ? ከምኡ የለን። ስለዚ ንሕና ኸዓ ኩሉ ሰብ መሰል ክረክብ ኣለዎ። ኩሉ ሰብ ወጽዕኡ ክእለየሉ ኣለዎ ዝብል እምበር ካልእ ኣይኮነን። ዝኾነ ሰብ ዋላ ሕጂ ንውልቃዊ ረብሓ ዝቃለስ እንተኾይኑ፣ ከምዚ ንሃገር ኣምሲሎም ተቓሊሶም ንውልቆም ዝገበሮ ነቲ ዓዲ ብውልቆም ጥራይ ዝነብሩሉ ዘለዉ ቃልሲ ክተርፍ ኣለዎ ኢና ንብል። ከምኡ ኢና ኸዓ ንረዳዳእን ንዛረብን ዘለና። ዝኾነ ይኹን ኣብ ደንበ ተቓውሞ ዘሎ፣ ዝኾነ ይኹን ደላይ ፍትሒ፣ በቲ ንሱ ተወጺዕሉ ዘሎ ተሲኡ ኣሎ። ንስኻ ኸኣ ተወጺዕኻ መጺኻ ኣለኻ። ዕላማኻ እንታይ እዩ? ህዝቢ ኤርትራ ሰላም ስኢኑ ኣሎ። ነቲ ሰላም ክተምጽኦ ኸኣ ዕላማኻ ስለ ዝኾነ፣ ብዝተፈላለየ ኣነ በራኺ ሽመይ፣ ዓወት ብርሃነ፣ ሰለስቴና ዕላማና ህዝቢ ኤርትራ ወይ ከኣ ንሕና ብሰላም ክንነብር ስለ ዝኾነ፣ ነቲ ሰላም ክርስትያን ኩን፣ ኣስላማይ ኩን፣ ዝኾነ ይኹን ዕላማና ህዝቢ ኤርትራ ብሰላም ክነብር ስለ ዝኾነ፣ ብዛዕባ እዚ ጥራይ ኢና ክንጽዕርን ክንዛረብን ዘለና እምበር፣ በረኸት መንግስተኣብ ደራፋይ ኮይኑ፣ ቅድሚ ኩሉ ሃገር ትሃሉ ህዝቢ ይጥፋእ እዩ ደሪፉ። ቅድሚ ኩሉ ሰብ ዘይብላ ሃገር ክትህሉ። ስለዚ ኣነ ኣብዛ ደርፊ እዚኣ ንበረኸት መንግስተኣብ ነቲ ደርፊ ሕማቕ ገይሩ ገሊጽዎ። ምኽንያቱ እቲ ዝነበሮ ስነ ጥበብ ኣጥፊእዎ። እንድዒ። ምኽንያቱ ኣብቲ ዘለዎ ባይታ ከምኡ እንተኢሉ ጥራይ ክስማዕ ዝኽእል ዘጣቕዕሉ። ካልእ እንተኢሉ ዋላ ሓደ ዝሰምዖ የለን። ከምኡ ስለ ዝኾነ ማለት እዩ። ስለዚ ሓደ ስነ ጥበበኛ ከ እንታይ ክኸውን ዘለዎ? ነቲ ግዜ ዝገልጽ፣ ንግዜ ጥራይ ዝገልጽ። ሰብ ተተወጺዑ፣ ሰብ ተወጺዑ ይብል። ሰብ ጽቡቕ እንተልዩ፣ ሰብ ጽቡቕ ኣሎ ይብል። ሰብ እንተተኣሲሩ፣ ስለምንታይ ሰብ ይእሰር ይብል። ስለዚ ከምዚ ክንከውን ኢና ዘለና እምበር፣ ስምዒታውያን ክንከውን የብልናን። ኩላህና ከኣ ደጋፊ፣ ተቓዋሚ፣ ገለ ዝበሃል ነገር የለን። ንሕና ፍትሒ ንደሊ ኣለና። ኣብ ዓድና ፍትሒ የለን። ፍትሒ ክመጽእ ኣለዎ፣ ሕጊ ክትከል ኣለዎ ኢና ንብል። ቃልስና ንኢሳያስ ወይ ከኣ ንኻልኦት ኣይኮነን። ንስነ ሓሳብ ንቃለስ ኣለና። ንዓና ከማእዝኑና ዝኽእሉ፣ ንዓና ከንብሩና ዝኽእሉ፣ ንዓና ከዕብዩና ዝኽእሉ ስነ ሓሳባት ክመጹ ኣለዎ ኢና ንብል። ስለዚ ሰልዲ ተወዳኣይ፣ ካልእ ኣይውዳእን እዩ። ክንፈልጥ ክንክእል ኣለና፣ ክንረዳዳእ ክንክእል ኣለና፣ ክንሓስብ ክንክእል ኣለና። ጽባሕ ንሕና እኮ ኣብ ምድረ በዳ ኢና መጺና ዘለና፣ ዓድና ግን ከምዚ ኣይኮነን። ኣብ ዓድና ወርቂ ይሽየጥ ኣሎ። ውልቀ ሰባት ኣብ ጅቦም የእትውዎ ኣለዉ። ንሕና ግን ብዝተፈላለዩ ሸፋቱ ዓረብ ድዮም ዝኾነ ሰብ እንዳተጨወና ንጠፍእ ኣለና። ብኸመይ እዚ ነገራት እዚ ደው ይብል? ብኸመይ ህዝቢ ኤርትራ ሰላም ይረክብ? እዚ መንእሰይ ወለዶ እንታይ ዓይነት ታራ ክገብር ኣለዎ? ናይ ኣቦታትና ታሪኽ ርኢናዮ፣ ናይ ኣያታትና ታሪኽ ርኢናዮ። ንሕና ከ እንታይ ኢና ክንገብር ዘለና? ህይወት እኮ ሓንሳብ ትውለድ፣ ሓንሳብ ከኣ ትጠፍእ። እንዳሓሰኻ ምጥፋእ፣ እንዳተናገርካ ምጥፋእ ግን ሕማቕ እዩ። ሓቂ ምዝራብ፣ ጽቡቕ ነገር ምድላይ፣ ሰባት ናብ ጽቡቕ ክመጹ ምግባር፣ ከምዚ ክንቃለስ ኣለና። ከም መንእሰያት ክንገብሮ ዘለና ነገር፣ ኣነ ኩሉ ሰብ ስምረት ማለት ንኹሉ ህዝቢ ማለት እዩ። እዚ ኣብዚ ዘሎ ኩሉ ኣባል ስምረት እዩ። ስለምንታይ እየ ከምዚ ዝብል ዘለኹ? ኣባል ኣብ ወረቐት ስለ ዝተመዝገበ ኣይኮነን። ኩሉ ህዝቢ ኤርትራ ወጽዓ ኣለዎ። ወጽዑ ዝገልጽ፣ ዝጸጎሞ፣ ዝሓሰሞ፣ ካብ ኤርትራ ክወጽእ ከሎ ነቲ ስርዓት ተቓዊሙ ወጺኡ። ስለዚ ንሕና ክስቶ ከምዚ ኢሉ እንድዩ፣ ክስቶ ከምዚ ኢሉ እንድዩ ኢልና ክንዛረብ ኣይግባኣናን እዩ። ንሕና ሰብ ብሰብ ኣይምራሕን እዩ፣ ብሕጊ እዩ ዝምራሕ። ሕጊ ክንተክል ላዕልን ታሕትን ክንብል ክንክእል ኣለና። ሓደ ሰብ ሕጊ እንተተኺሉ፣ እቲ ዝመርሖ ዘሎ ሰብ ካብቲ ሕጊ እንተሓሊፉ ተጋጊኻ። በዚ ዓንቀጽ እዚ፣ በዚ ሕጊ እዚ ንስኻ ከምዚ ክትገብር ኣይግባኣካን። ስለዚ እትኸዶ ዘለኻ ኣገባብ ጌጋ ስለ ዝኾነ ተኣለ ውረድ ዝብሎ ሰብ ኣሎ። ስለዚ ዘድልየና ዘሎ ስርዓተ ሕጊ ደኣ እምበር ዘድልየና ዘሎ ኣብ ነንሕድሕድና ምውንጃል፣ ኩናማ ከምዚ ኢሎም፣ ዓፋር ከምዚ ኢሎም ኣይኮነን ዘድልየና ዘሎ። ንሕና ኤርትራውያን ኢና። ሰውራታት ክጅመር ከሎ በብቦትኡ እዩ ዝጅምር። ዓፋር ክጅምሮ ክእል፣ ኩናማ ክጅምሮ ክእል፣ ትግርኛ ክጅምሮ ክእል፣ ሳሆ ክጅምሮ ክእል፣ ብሌን ክጅምሮ ክእል። ምኽንያቱ ሰብ ንሓደ ጸድፊ መንገዲ ዘይብሉ፣ ሰብ መንገዲ ከይጸረገሉ ከሎ፣ ጽርግያ ዘይተጸርጎ ዓዲ መኪና ኣይትኣትዎን እያ። ስለዚ ነገራት ከኣ መበገሲ ስለ ዘለዎም፣ እዞም ተበጊሶም ዘለዉ ናይ ፍትሒ፣ ደለይቲ ፍትሒ ወይ ከኣ ደንበ ተቃውሞ ከኣ ጀመርቲ እምበር፣ ክንደይ በላሕትን ክንደይ ቀየስትን ብማዕዶ ኮይኖም ዝቃወምዎም ከም ዘለዉ ኩላህና ንርድኦ ኢና። ኣብ ከምዚ ደኣ ክንዘራረብ ኣለና እምበር፣ ኣብ ሓጸርቲ ነገራት ክንቋመት የብልናን። ሰብ ደስ ዝበሎ ነገር ክብል መሰሉ እዩ። ስለዚ ኣብ ከምዚ መንገድታት ክንኣምን ኣለና። ኣብ ከምዚ ነገር ከም መንእሰያት ክንበልሕ ክንክእል ኣለና። ስምዒታውያን ክንከውን የብልናን። ግዜና ሕጂ ስለ ዝኾነ ክንሓስብ ክንክእል ኣለና። ሓንቲ ነገር ኣላ ዝዝክራ ኣነ፣ ኣብቲ ናይ ስምረት ስነ ሓሳብ ሲ እንታይ ትብል? ሓደ ሰብ ሲ ሓለፋ ገይሩ ሲ ሓለፋ ክደሊ የብሉን። እንታይ ደኣ ንዝተወፅዐ ሰብ እንተተወፂዑ ጥራይ ክቃለስን ከቃልስን ዘለዎ። ንኣብነት እንታይ እዩ ዝብል ስነ ሓሳብ ናይዚ፣ ንዓና ብልክዕ ህዝባዊ ግንባር ነቲ ናጽነት ኣምጺዎ ሲ ንሕና ዘምጻእናያ ናጽነት ክሳብ ንመውት ኣይንገድፋ ኢና። እሞ ሰብ ኣይኮኑን ገረብ እዮም ማለት እዩ። ገረብ ጥራዩ ስሩ ምስ ሓረረ ወይ ከዓ ምስ ኣረገ ዝወድቕ። ስለዚ ከምዚ ዓይነት ስነ ሓሳብ ዝኾነ ይኹን ነገር ከይህሉ እዚ ዝሓለፈ ስነ ሓሳብ ጌጋ ምዃኑ ኣሚንና ንቃልሲ ሕጂ ከዓ ኩሉ ሰብ ዝተወፀዐ ፍትሒ ክረክብ ንቃለስ ኣለና። ኣብ ከምዚ ስነ ሓሳብ ክንቃለስ ክንክእል ኣለና። ዝድግፍ ሰብ የለን። ምኽንያቱ እቲ ዝድግፍ ሰብ ነጆ ክመፅእ ኣይምኽኣለን ነይሩ። ምኽንያቱ ግን ነቲ ሓሳባት፣ ምኽንያቱ ሓደ ነገር ክትረዳድኣሉ እንተኾንካ ሓደ ሰብ ኣንጻርካ ኮይኑ ይመፅእ፣ ንስኻ ከዓ ኣንጻር ኮንካ ትመፅእ እሞ ትረዳዳእ። ብኸምኡ ደኣ እምበር ብኻልእ ኣይንሰዶ። ዝኾነ ሰብ ከዓ እዚ ክለብ ናይ ስምረት እዩ፣ እዚ መደብ ናይ ስምረት እዩ። ንሕና ንኸባእሰና ዘይኮነ ንኸተሓቋቑፈና እዩ። ዝኾነ ሰብ ክሓትትን ክምለሰሉን ንሕና ከዓ እዞም ተዓዘብቲ ዘለና መሰል ተዋሂባቶ እንድያ ዘላ ሰብ ይዛረብ። ድሓር ግን ከምዝን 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 ኢልና ኣብቲ ደምዳሚ ዝኾነ ነገራት ክንበፅሕ ክንክእል ኣለና። ኣብ ከምዚ ክንኣምን ክንክእል ኣለና። መሰል ኣለዎ ሰብ ክደርፍ። ኣብ ዓድና ምድራፍ ተኸልኪሎም፣ ኣብ ዓድና ካልእ ካልእ ተኸልኪሉ፣ ኩሉ ነገር ተኸልኪልና ኢና መፂና። ሰርቲፊኬት ተምሃርናሉ ይብልናን ኣይወሃበካን እዩ። ሕጂ ኩሉ ነገር ክህልወና ሰብ ክንከውን ንፅዓር። ስለዚ ሶሪ ዘረባ ኣብዚሐልኩም፣ ዓቕለኒ ይኽእል። እዛ ርእስቲ ኣብዚ ክንዓፅዋ ኢና። ምናልባት ከተማ ግን ፈቓደኛ እንተ ደኣ ኮይኑ ነዛ ኣርእስቲ ዘላ ሎማዓንቲ ቻለንጅ ክገብራ ዝኽእል እንተ ደኣ ኮይኑ ንዝመፅእ ዓርቢ ክነዳልዋ። ከበሳ ነዛ ትመፅእ ዘላ ዓርቢ ክነዳልዋ ነዛ ዘላ ቶፒክ ቻለንጅ ትገብራ እንተ ደኣ ኮይንካ ንዝመፅእ ዘሎ ዓርቢ ዕድል ክንበካ። ምኽንያቱ ሰባት ክመሃሩን ክምህሩን ድማኒ ዕድል ክንህቦም ኣለና። ሓንሳብ፣ ኣሎ ድዩ ከበሳ? ቻለንጅ ክትገብራ ትኽእል ዲኻ ንዝመፅእ ዘሎ ዓርቢ? ብዝያዳ ናብዚ እሞ ንዓ። ምናልባት ደሓን ክመፅእ እየ። ዝጨመረ ወይ ሰራዊት ሕድር ክኸይድ እየ። ከም ዝኾነ ግን ኣጣሪመ ናብ እያ ክመፅእ። ሕራይ ብዝያዳ ንከበሳ ኢልና ሎማዓንቲ እውን ንሕና ብዙሕ ስነ ሓሳባት ክነልዕል ኣምሲና ኢና። ምኽንያቱ ኣርእስትና እቲ ከበሳ ዘልዓሎ ስነ ሓሳባት ዘይኮነ፣ ኣርእስትና ድሩትን ነዚ መዓልቲ እዚ ዘዳለናዮም ኣርእስታት ነይሮምና እዮም። ካብኡ ወፃኢታት ድማኒ ክንካታዕ ኣምሲና። ንሕና እውን ንሓውና ክነረድኦ፣ ነቶም ዘይተረድኡ ድማኒ ክርድኡ ኢልና ብዝገበርናዮ ፃዕሪ ሙሉእ ምሸት ኣምሲና። ዝነበረና መደምደምታ ክንገብረሉ ግን ሓፈሻዊ ኣምራት ስምረት እንታይ እዩ ዝብል እዩ ነይሩ። ንዕኡ ተዛቲናሉ ኢና። ካልኣይ ኣርእስትና እውን ስምረት ክቐውም እንከሎ ዝሕልፎም ውሳኔታት እዩ። ስለዚ ኩሉ ግዜ ክንፈልጦ ዘለና ክንካትዐሉ ዘምሰና ሕቶታት ካበይ፣ ንምንታይ፣ ስለምንታይ ዝብሉ ሕቶታት እንተ ደኣ ክመፁ ክኢሎም፣ እዚኣ መፅሓፍ እዚኣ ትርእይዋ ዘለኹም ስምረት ኤርትራውያን ንድሕነት ሃገር ዞባ እስራኤል ወይ ድማኒ ካብ ሙሉእ ዓለም ዘላ መፅሓፍ እያ። ኣርእስትናን ሕቶናን ንካትዐሉን ድማኒ ካብዚኣ መጽሓፍ እዚኣ እዩ ክወጽእ ኣምስዩ። ምናልባት ኩልኹም ነፍሲ ወከፍ ሰብ ካብ ገዛእ ርእሱ ዘመንጨወ ስነ ሓሳብ ክዛረብ ኣምስዩ ክትብሉ ትኽእሉ ኢኹም፣ ግን መበገሲኡ እዛ ጽሕፍቶ እዚኣ እያ። ከም መደምደምታ ኢለ ዝወሰድክዎ ግን ሓፈሻዊ ኣምራት ስምረት እንታይ እዩ ንዝብል እቲ ቅኑዕን ክውንን ካብቲ ክዛረብዎ ዝጸንሑን ድማ ዘይዛይድ ማለት እዩ። ሓደ እዩ። ንሶም ብስነ ሓሳቦም ክዛረቡ ጸኒሖም፣ መጽሓፍ እውን ከምቲ ንሶም ዝዛረቡ እዩ ክዛረብ ዝኽእል ማለት እዩ። ስለዚ ስምረት፣ ኣምራት ስምረት እንታይ እዩ ንዝብል ሕቶ፣ ከምቲ ኩልና ንፈልጦን ንርድኦን ካብ ዝተፈላለየ ኩርናዓት ዓለም ብውድብ ይኹን ብፍኑው በበይኑ ክቃለስ ዝጸንሐ መንእሰይ ኣብ ኮንፈረንስ ደብረ ዘይቲ ን10 መዓልታት ኣብ ህሉው ኩነታት ሃገርና ድሕሪ ምዝታይ፣ ኩሉ መዳያውን ህዝብን ሃገርን ኤርትራ ገምጊሙ፣ ኩነታት ህዝብን ሃገርን ኤርትራ ኣብ ኣሻቓሊ ኣፍ ኣርኪቡ ከም ዘሎ መዚኑ። በዚ ከኣኒ ነቲ ኣብቲ መድረኽ ዝተላዕለ ናይ ኔትወርክ ሓይሊ ዕማም ቴስት ፎርስ ዝብል ሓሳባዊ ሰጊሩ ሓደ ውዳበ ሒዙ ክንወጽእ ኣሎና ብምባል ስምረት መንእሰያት ኤርትራውያን ንድሕነት ሃገር ዝብል ትካል ሒዙ ወጺኡ። ስምረት ትካል እዩ። ኣካላዊ ኣሰራርሓ፣ ውሽጣዊ ሕግን ዘለዎ፣ ርእሱ ዝኸኣለ ኣወዳድብኡ ኣቃውምኡን ዘለዎ እዩ። ስምረት እኩብ ድምር ናይ ዝተፈላለዩ ውድባትን ትካላትን እዩ። ሓይሊ ዕማም ኣይኮነን። ስምረት ኩላቶም ብዝተፈላለየ ኣስማትን ውድባትን ክነጥፍ ዝጸንሐ፣ ኩሉ ዝጸንሖን ኣስማትን ዓይነት ኣወዳድባን ገዲፎም ብኩልንትንኦም ሰሚሮም ክቃወሙ ምንቅስቓስ እዩ። ኣብ ትካል ወይ ውደባታት ትካል የቑም እምበር ሓይሊ ዕማም ኣየቑምን እዩ። ስምረት ክቐውም እንከሎ ዝሕለፎም ውሳኔታት ዝብል ድማ ኣብቲ ካልኣይ ኣርእስትና ዝነበረ ድማ ራእይ ኣነጺሩ ኩሉ መዳያዊ ሓርነት ዘረጋግጸላ ካብ ድኽነት፣ ድንቁርና፣ ድሕረት ሓራ ዝወጸት ሃገር ምህናጽ እዩ። ተልእኾ ህግደፍ ኣተሓሳስብኦም ዘዋፈሮም ትካላትን ምድምሳስ ህዝብን ሃገርን ካብ ምጽናት ብርሰትን ምድሓን እዩ። ዕላምኡ ድማ ህዝቢ ኣብ ኩሉ መዳያት ሃገሩ ካብ ከባቢ ክሳዕ ላዕለዋይ ደረጃ መንግስቲ ሱታፌ ዘውሕስ ህዝባዊ ዲሞክራሲያዊ ስርዓት ምትካል እዩ። ኣገባብ ቃልሱ ኩሉ መዳያዊ ኣገባብ ቃልሲ ቁጠባዊ፣ ፖለቲካዊ፣ ማሕበራዊ፣ ዲፕሎማሲያዊ፣ ወተሃደራዊ። ስምረት መርገጺኡ ዘነጸረ፣ ኣወዳድብኡ ወዲቡ ዝቃለስ ዝጸንሐን ዘሎን መስመሩ ዘነጸረ ናይ ለውጢ ሓይሊ እዩ። ገለገለ ሓለይቲ ስምረት በሃልቲ ግን ንስምረት ከም ሓይሊ ዕማም ጌርካ ናይ ምቕራብ ፈተነታት የካይዱ እዮም። ነዚ ግን ጉዕዞ ስምረት ምዕንቃፍ ነቲ ትማሊ ብምልኣት ንቃልሲ ዝወሰነ መንእሰይ ውሳኔኡ ምፍራስን ንህዝቢ ቃልሲ ንድሕሪት ምምላስን እዩ። ርሑቕን ሕቡእን ፖለቲካዊ ዕላማን ሸቶን ኣለዎ። ነዝን ወዲ ከምዝን ሎማዓንቲ ምሸት ክንዛተየሉ ኣምሲና። እዚ ድማ እቲ ብሰባት ወይ ብኣባላት ክዝረብ ዝጸንሐ ሕቶን መልስን መደምደምትኡ ድማ እዚ ዝሰማዕኹሞ እዩ። ስለዚ ኣባላት ስምረት ኩኑ፣ ደገፍቲ ስምረት ወይ ተደናገጽቲ ስምረት ኩኑ፣ ነዛ መጽሓፍ እዚኣ እንተ ደኣ ክተንብብዋ ክኢልኩም፣ ነዳልዎ ወትሩ ዓርቢ መደባትና ካብዛ መጽሓፍ እዚኣ ወጻኢ ኣይክኸውንን እዩ። ስለዚ ኣርእስትና ኣብዛ መጽሓፍ እዚኣ ዘተኮረ ክኸውን ስለ ዝኽእል፣ ንሎሚ ኣብዚ መደባትና ወዲእና ኣለና። መደባትና ወዲእና ክብለኩም ከለኹ ግን እቲ ዝነበረ ናይ ዲስካሽን ኣርእስቲ እዩ። ብድሕሪ ሕጂ ዘለና ግጥምታት፣ ደርፍታት ንዓኹም የዛንዩም ዝበልናዮም ዓበይቲ ዋዛታት እውን ኣለዉና። ስለዚ ንዕኦም መቐበሊ፣ ንዓይ ድማ መፋነዊ ድምቕ ዝበለ ጣቕዒት።